ኦኬ። ትስማዕ ኣለና ኩልና ሳይ? ትሰምዑ ኣለኹም ንዓይ? እወ፣ ሰማዕካ ኣለና። ኣሎ ያዕቆብ። ትሰምዑ ኣለኹም? ትስማዕ ኣለኻ ያዕቆብ። ኦኬ። ሶሪ፣ ኣብቲ ክሳይ ትድገም ጸኒሓ፣ ስሙ ጋር ክሳይ ገይረ። ኦኬ፣ ሰላም፣ ሰላም ንኹልኹም ተኸታተልቲ ናይ ሜድያ ይኣክል ዴንማርክ። ከምቲ ኣቐዲምና ዝሓበርናዮ ወይ ድማ ጽሒፍናዮ ዝጸናሕና ማለት እዩ፣ ምስ ኣሕዋትና ገብረሂወት ያዕቆብን ከምኡ እውን መድሃኔ ኣብርሃለይ ብዛዕባ ምንቅስቓስ ጨንፈር ዴንማርክ፣ ይኣክል ጨንፈር ዴንማርክ ምስ ግሎባል ዘለዎ ርክብን ግሎባል ኣሰራርሕኡን እንታይ እዩ ኣብ ዝብል ዝያዳ ዕሙቕ ዝበለ መብርሂ ንምሃብ ሎም ምሸት ዕዱማት ኮይኖም ቀሪቦም ኣለዉ እሞ፣ ዝያዳ ኩልኹም ከኣ ኣብዚ ዘለኩም ሕቶ ወይ ድማ ርእይቶ ንኸተቕርቡ ኣብ መንጎ ዕድል ክንህበኩም ንኽእል ኢና። ስለዚ ወይ ብኮመንት ወይ እውን ደይብኩም ክትሓቱ ትኽእልሉ ዕድላት ኣሎ እዩ። ቀጺለ ካብዚ ግን ንዝያዳ ምክትታልኩም ከኣ ዕድመ ንገብር ማለት እዩ። ኦኬ፣ ምናልባሽ ከመይ እንተጀመርና ድዩ ሓይሽ ዋላ ቁሩብ ክንጽበ ምስ ግዜና ከመይ ምናልባሽ? ደሓን ንቐጽል እንዶ፣ ኣብ እቲ ሰብ ዝኣተወስ ኣይብል። ንቐጽልና ይሓይሽ፣ እቲ ግዜ ኸኣ ይኸይድ ስለ ዘሎ። ኦኬ፣ ጽቡቕ። ኦኬ። እሞ ክቡራት ኣሕዋት፣ ምናልባሽ ኣብዚ ዝሕተት ሕቶታት፣ ንሕና እውን ሕቶ ኣለና ትብልዎ እንድሕር ሃልዩ ኣብ መንጎ ክትሓቱ ትኽእሉ ኢኹም። ሕጂ ግን ቀጥታ ምስ ግዜና ናብቲ ሕቶታት ክንሓልፍ ኢና። ኣቐዲምና ግን ከምቲ ኩሉ ግዜ ንገብሮ ማለት እዩ፣ ክቡራት ኣሕዋት፣ መን እዮም ዝገልጹ ዘለዉ ንዝብሉ፣ ምናልባሽ መብዛሕትኦም እኳ ዝፈልጡኹም እንተኾኑ፣ ገለ ዘይፈልጡኹም ንኸይህሉ፣ ምስ ነብስኹም ንምልላይ እሞ ክንጅምር፣ ድሕሪኡ ኸኣ ናብቲ ኣዳሊናዮ ዘለና ሕቶታት ብቐጥታ ክንሓልፍ ኢና ማለት እዩ። ስለዚ ናባኹም ብገሬ ዋላ ክጅምር፣ ወዲ ያዕቆብ፣ ድሕሪኡ ናብ መዳ። የቐንየለይ መምህረይ፣ ነቲ ንስኻ እውን ነዚ ሓፈሻዊ ክግለጽ ኣለዎ ኢልካ፣ ሓሳብ ናብቲ ህዝቢ ክበጽሕ ኣለዎ ኢልካ ነቲ ዕድል ዝሃብካ እንዳመስገንኩ፣ ስመይ ገብረሂወት ያዕቆብ እየ ዝበሃል። ኣብዚ ናትና ማስ ሜድያ ዝመጽእ እኳ ብዙሕ ዘይክፈልጠና ኣይክህሉን እዩ። ኣብ ሬንግሰል ነባሪ እየ። ናይዚ ምንቅስቃስ ከዓ ከም ጠርናፊ ኮይነ ዝሰርሕ ዘለኹ እየ። የቐንየልና፣ የቐንየልና ወዲ ያዕቆብ። መዳ። ያ፣ ታንክ ዩ ያዕቆብ፣ ስለቲ ነዚ መደብ ሰሪዕኻ ምጽዋዕካ፣ ክበርህ ኣለዎ ኢልካ ንዓና ምዕዳምካ ብልቢ እንዳመስገንና። መድሃኔ ኣብርሃለ፣ ኣብ ባይቶ ግሎባል እሰርሕ ኣለኹ። ኣብቲ ባይቶ ግሎባል ከኣኒ ኣብ ጎስጓስን ውዳበን ከኣኒ ኣብቲ ክፍሊ ጎስጓስን ውዳበን እሰርሕ ኣለኹ ማለት እዩ። ያ፣ ታንክ ዩ። ብጣዕሚ ጽቡቕ፣ ደስ ዝብል እዩ። ሕራይ፣ ምናልባሽ ምስቲ ዘሎ ግዜና፣ ተዓዘብትና ምናልባሽ ቀስ ኢሎም ክመጹ ይኽእሉ፣ ወይ ድማ ሕቶ ዘለዎም እውን ኣብ መንጎ ክሓቱ ከነፍቅደሎም ኢና። ሕጂ ግን ናብተን ኣዳልየን ዘለኹ ወይ እውን ክበርሃ ኣለወን ዝብለን ዝያዳ ኣብ ህዝብና እውን ኩሉ ብርግፅ ይፈልጦ ድዩ ይፈላልዩ ወይ ብርድኢት ድዩ ዝኸዶ ንዝብል ዝያዳ ብሩህ ንምግባር ኣዳልየን ዘለኹ ሕቶታት ኣለዋ። ናበን ክሓልፍ ማለት እዩ። እታ ቀዳመይቲ ናብ ገሬ ናባኻ እየ ከብላ። ግሎባል ይኣክል ክንብል ከለና ወይ ድማ ዓለም ለኸ ይኣክል ክንብል ከለና እንታይ ማለት እዩ? ብኸመይ ዝቆመ እዩ? ካልኣይ ምስ ምንቅስቃሳት ምስተን ካልኦት ሃገራት ንኣብነት ምስ ዴንማርክ እንድሕር ኢልና ወይ እውን ካልኦት ሃገራት ዘለዋ ብኸመይ እዩ ዝራኸብ? እዚአን ኣስፍሕ ኣቢልካ ክትገልፀልና። የቐንየለይ ብድጋሚ መምህረይ። እወ እቲ ሓፈሻዊ እቲ ይኣክል ክበሃል ከሎ ከም መበገሲ እዩ። መጀመርያ ክብገስ ከሎ በቲ ዝነበረ ነውፂ ማዕበል ናይቲ ህዝቢ ተላዒሉ ዝኸደ እዩ። ሕጂ እሱ እቲ ማዕበል ኩሉ ግዜ ንማዕበል ማዕበል ኮይኑ እውን ስለ ዘይተርፍ ናብ ቅርፅን ኣካይዳን ናይ ሓበራዊ ስራሕ እውን ክኸይድ ኣለዎ ዝብል ድሕሪ ነዊሕ ዝነበረ ፃዕሪ ብውሕዳት ኣብቲ ሰዓት ንሱ ብሽዱሽተ ሸውዓተ ዝነበረ ሃገራት እሞ እዚ ኣካይዳና ኣብ ክንዲ ተፈናቒልካ ተፈናጭልካ ብጥርኑፍ ብሓደ ሓደ ሓይሊ ኮንካ ክስርሐሉ ዝኽእል መገዲ ክእቶ ኣለዎ ዝብል ሓሳብ መፅዩ። ምክንያቱ ኣብቲ ሰዓት ንሱ ኩለን ኣብ በብሃገሩ ወይ ከዓ በብከተምኡ ተጠርኒፉ ዝነበረ ህዝቢ እዩ። ኣብቲ በብከተምኡን በብሃገሩን ከዓ ንዕኡ ዘስርሖ ዝኾነ ፅሑፍ ወይ ዓንዲ ሕጊ ብምቕማጥ ምስቲ ኣብቲ ዓዱ ዘሎ ዝኸደሉ ኣገባባት ገይሩ። ስለዚ እቲ ቃልሲ ግን ንማዕረ ዝጥምት እውን ስለ ዝኾነ ናብ ኤርትራ እውን ስለ ዝኾነ እሞ ኣብ ሓንቲ ዓዲ ወይ ካብ ሓንቲ ሃገር ዘላ ንበይና ተምፆ ለውጢ ተምፆ ፍታሕ እውን ኣዝዩ ውሕድ ስለ ዝኾነ ኣካይዳና ብጥርኑፍ ክኸውን ኣለዎ ዝብል ገጅፍ ሓሳብ ብምሕሳብ ናብቲ ናይ ግሎባል ኣንፈት ከይዱ ማለት እዩ። ስለዚ ነዚ ክኽየድ ከሎ ኣብቲ ሰዓት ዝነበራ ሃገራት ወይ ከተማታት ብምጥርናፍ እቲ ንሳተን ኣቐሚጠንኦ ዝነበራ ንናይ ገዛእ ርእሰን ፅሑፋት ወይ ከዓ ብዓንዲ ሕጊ ኢልና ንገልፆ ንዕኡ ንኩሉ ብምርዳእን ብምንባብን ናይ ሓበራዊ ዝኾነ ናይ መረዳድኢ ስምምዕ ክኸውን ኣለዎ ዝበሃል ተኻይዱ። እቲ ፕሮሰስ ንኩሉ ነገር ከሳምዐን ዝኽእል ምስቲ ኣብ ውሽጢ ሃገረን ዘሎን ብዓብዪ ብሓንሳብ ክሰርሓሉ ዝኽእልን ዝብል ተገይሩ። እሱ ምስ ተገበረ ድማ ናብቲ ናብ ግዝያዊ ናይ ግሎባል ይኣክል ናይ ምቋም ተመስሪቱ ማለት እዩ። ሕጂ እቲ ግሎባል ይኣክል ከምቲ ዝበልናዮ መጀመርያ ሽዱሽተ ሸውዓተ ሸሞንተ ኣብ ሰዓት እዚ ክሳብ 11 ሃገራት በፂሐን ኣለዋ። እዚ ንምንታይ እዩ ተደልዩ ንብሎ ዘለና? ምክንያቱ ተራእዩ እዩ፣ ተፈቲኑ እዩ። በብጎድንኻ በብኣንፈትካ ንክትሰርሕ እንከለኻ ኣብ ውፅኢታዊ እውን ስለ ዘይትኸውን ሓበራዊ ዝኾነ ውፅኢት ንክትረክብ ብናይ ሓባር ስራሕ ክሰርሕ ኣለካ ንዝብል ዝተበገሰ እዩ። ስቲል ሕጂ ብ11 ሃገራት ቆይሙ እቲ ብግሎባል ወይ ከዓ ብዲፕሎማሲ ወይ ብዓብዪ ደረጃ ክስርሐሉ ዝኽእል ዝበሃል እቲ ከም ሓላፍነት ሒዙ እቲ ግሎባል ይኣክል ጨናፍሩ ሃገራት ወይ እተን ከተማታት ብምግባር ካብኡ ዝወፀ ኣባላት ነብሲ ወከፍ ከተማታት ይኾና ሃገራት ወከልተን ብምስዳድ ነቲ ናይ ግሎባል ይኣክል ባይቶ ኣቑመን በቲ ባይቶ መሰረት ከዓ ነቲ ክስራሕ ዝግብኦ ናይ ሓባር ስራሕ ንክሰርሖ ተመስሪቱ ዝኸይድ ዘሎ እዩ። እዚ ሕፅር ንዝበለን እዚ ይመስል። ኦኬ፣ የቐንየልና ወዲ ያዕቆብ፣ ብጣዕሚ ፅቡቅ እዩ። ሕራይ መዳ ሓወይ፣ ምናልባሽ ኣብዛ ናይ ወዲ ያዕቆብ ክትምልኣሉ እንድሕሪ ደሊኻ ክትምልኣሉ ትኽእል ኢኻ። ቀዲመ ግን ናብቲ ናትካ ክስታይ ክሰግር እየ ማለት እዩ። ምስዚ ወዲ ያዕቆብ ክገልፆ ዝፀንሐ ማለት እዩ። ግሎባል ይኣክል ካብ ኩለን ሃገራት ዝተዋፅኡ ጨናፍር ወይ ድማ ካብ ኩለን ሃገራት ዝተላእኹ ዝቆመት እያ ማለት እዩ። ገለ ካብኡ ከዓ ንኣብነት ጎስጓስን ሓበሬታን ኣሎ ማለት እዩ። ሓደ ካብቲ ንስኻ ኣባል ዘለኻሉ እውን ኣብ ጎስጓስን ሓበሬታን ኢኻ ዘለኻ ማለት እዩ። ስለዚ እዚ ጎስጓስን ሓበሬታን ዝበሃል ክፍሊ ጎስጓስን ሓበሬታን ናይ ግሎባል እንታይ እዩ ስርሑ? ዕላምኡ እንታይ እዩ? ምስ ናይ ሃገራት ከ እንታይ ርክብ ኣለዎ? ብኸመይ ይራኸብ? ኣብ ዝብል ተብርሃልና። የቐንየልና ያዕቆብ። ደሓን፣ እቲ ናይ ግሎባል እንታይ እዩ ንዝብል ገሬ ገሊፅዎ እዩ። ነዚ እውን ዘይርዳእ ሰብ ዘሎ ኣይመስለንን። እኹል እዩ እቲ ናይ ገሬ ማለት እዩ። ካልእ እንታይ እቲ ናይ ኣካይዳ ናይቲ ግሎባል ብሸሞንተ ክፍልታት ዝቖመ እዩ። እተን ሸሞንተ ክፍልታት ከኣ ነናተን ስራሕ ኣለወን። ካብተን ሸሞንተ ክፍልታት እቲ ክፍሊ ዲፕሎማሲ፣ ክፍሊ ዕርቅን ዘተን፣ ክፍሊ ጽምዶ፣ ክፍሊ ባይታዊ ዝምድና፣ ፖለቲካን ስትራቴጂን ወዘተ እዚአን ኣለዋ እተን ክፍልታት ማለት እዩ። እዚ ጎስጓስን ውዳበን ከኣ ኣካል ናቱ ማለት እዩ፣ ሓደ ክፍሊ እዩ ማለት እዩ። እዚ ጎስጓስን ውዳበን እንታይ እዩ እቲ ቀንዲ ስርሑ? ብቐጥታ ብዝያዳ ሕጂ እቲ ኣሰራርሓ ቀስ እንዳበልና ክንኣትዎ ኢና። እቲ ጎስጓስን ውዳበን ከምቲ ስሙ እዩ ማለት እዩ፣ ምጉስጓስን ምውዳብን እዩ። ኣብ ነፍሲ ወከፍ ሃገር ንዘለዉ ከመይ ጌርካ ትጉስጉስ ወይ እቲ ሓበሬታታት ብግቡእ ከመይ ናብ ህዝቢ ተብፅሕ፣ ናይ ህዝቢ ርእይቶ ከመይ ጌርካ ተቐቢልካ ከ ትሰርሕ፣ እዚ ሓደ ኣካል ናይቲ ጎስጓስ እዩ ማለት እዩ፣ ከምቲ ስሙ ማለት እዩ። እቲ ኣሰራርሓ ዝምልከት እንታይ እዩ? ኩሉ ግዜ እቲ ጎስጓስን ውዳበን ምስቲ ጎስጓስን ውዳበን ናይ ሃገራት፣ ናይ ነፍሲ ወከፍ ሃገራት ሊንክ ፈጢሩ ይሰርሕ ኣሎ ማለት እዩ፣ ብቐጥታ ማለት እዩ ይሰርሕ። እዚ ኸ እንታይ እዩ? እቲ ዝግበር ሓበሬታት ወይ ከዓ እቲ ዘሎ ብኸመይ ኢኻ ተመክሮታት ንምልውዋጥ ሓደ፣ ካልኣይ እቲ ባይታ እውን ብግቡእ ምንባብ ማለት እዩ። እቲ ህዝቢ ከመይ ኣሎ፣ ምስቲ ህዝቢ ርክብ፣ ሓደ ካምፔን ሕጂ ድሕሪ ሰሙን ክወፅእ እዩ፣ ኣብ ህዝቢ ማለት እዩ፣ ህዝቢ ዝዝትየሉ። እዚ ከዓኒ ምሳኹም ምስቶም ናይ ነፍሲ ወከፍ ሃገራት ዘለዉ፣ ኣብ ነፍሲ ወከፍ ሃገር ዘለዉ ናይ ጎስጓስን ሓበሬታት ምስኦም ከካ ዝስራሕ ስራሕ እዩ። እቲ ኣሰራርሓ ብኸምዚ ዝሰርሕ ዘሎ ማለት እዩ። ክሳብ ሕጂ እቲ ከምቲ ኣቃውምኡ ምስቲ ናይቲ ዝተኻየደ ናይ ጉባኤ ሕፅር ዝበለን እሞ ንዕኡ ክተውፅእ ትኾንካ ከዓኒ ብዙሕ ነገራት ክትካታዕን ክትላዘብን ስለ ዘለካ፣ ዘተ ክትገብር ስለ ዘለካ ኣብ ከምዚ ፀኒሑ። ሕጂ ግን ኦረዲ ተወዲኡ ኩሉ ነገር፣ እቲ ዘድሊ ምስ ህዝቢ ከመይ ገይሩ እዩ ሕጂ ዘተ ክገብር፣ ብቐጥታ ክፉት ዘተ ክፈጥር እዩ። ሕጂ እቲ ክፉት ዘተ ከዓኒ ህዝቢ ክዝትየሉ እዩ ማለት እዩ። እዚ ከዓኒ ምሳኹም ምስ ናይ ጎስጓስን ሓበሬታን ናይ ነፍሲ ወከፍ ሃገር ዝስራሕ ስራሕ እዩ ማለት እዩ። ምናልባት እዚ ዝመስል እንተ ደኣ ዘይበርሀ ተልዩ ግን ከብርሃ። ምናልባሽ ኣብኡ ዝያዳ ክተብላ ማለት እዩ። ክሳብ ሕጂ ምስ ናይ ነፍሲ ወከፍ ሃገራት ዝገበሮ ርክባት እንድሕር ሃልዩ ወይ ዝኸዶ ክያዶ እንድሕር ሃልዩ፣ ምስ ናይ ሃገራት ከምዚ ከም ተራኺቡ ወይ ድማ እዚ ዓይነት ኣድማዒ ስራሕ ሰሪሑ ኣሎ ክሳብ ሕጂ ትብሎ እንድሕር ሃልዩ ብወገንካ ካብ ተዓዘብካዮ እንድሕር ገሊፅካልና እውን ፅቡቕ። እወ፣ ፅቡቕ። ምስ ናይ ነፍሲ ወከፍ ናይ ሃገራት ጎስጓስን ሓበሬታን ናይ ሃገራት ክልተ ምዱብ ኣኼባ ኣካይዱ ማለት እዩ። ዘትዩ ምስቲ ናይ ሃገራት ጎስጓስን ሓበሬታን ኣኼባ ገይሩ ዘትዩ ማለት እዩ። ሓደ ከዓኒ ጥራሕ እቶም ጠርነፍቲ ናይ ጎስጓስን ሓበሬታን ሓደ ሰብ ወከልቲ ዘለዎም ከዓኒ ሳልሳይ ኣኼባ ተኻይዱ ማለት እዩ። እዚ ከመይ ጌርካ ኣብቲ ባይታ ክሰርሕ ትኽእል፣ እንታይ ክትገብር ትኽእል፣ ሓደ ኣብ ናይ ነፍሲ ወከፍ ሃገራት እዚ ሰለስተ ዝተገብረ ዕዉት ኣኼባ እዩ ነይሩ። ሰፊሕ ዝኾነ ማለት ክትዓት ዝነበሮ፣ ልዝብ ዝነበሮ፣ እቲ ኣኼባ ብኸምዚ ሓደ ኣገዳሲ ኮይኑ ተረኺቡ። እሱ ዝፈጠሮ እዩ ከማን ሕጂ እቲ ዝበለጸ ስራሕ ክንሰርሕ ምስተን ናይ ጎስጓስን ሓበሬታን ናይ ሃገራት ኣብ ሓደ ሊንክ ፈጢርና ክንሰርሕ ስለና ዝብል፣ ኩሉ ስራሕ ካብ ግሎባል ዝመጽእ እቲ ዳይሬክት እዩ ዝወርድ ማለት እዩ። ናብታ ፈጻሚት ናይ ሃገር ይወርድ። እቶም ኣብታ ናይ ፈጻሚት ናይ ሃገር ዘለዉ ናይ ጎስጓስን ሓበሬታን ከዓኒ ብቐጥታ ናብኡ እንዳዘርግሕዎ ይኸዱ። እዚ እቲ ኣሰራርሓና ዘሎ፣ ዝተኻየደ ከዓ ሰለስተ ዕዉት ኣኼባ ኣካይድና ማለት እዩ። ያ፣ ቴንክ ዩ። ብጣዕሚ ፅቡቕ መዳ፣ ብጣዕሚ ፅቡቕ እዩ። ምናልባሽ ወይ ትፈልጦ እንድሕር ሃሊካ ወይ ገለ እውን ክትምልኣሉ እንድሕር ትኽእል ኮይንካ፣ ወዲ ያዕቆብ እውን ኣብቲ ዝኾነ እንዳተመልኣ ክትከዱ ትኽእሉ እዮም፣ ፀገም ዘለዎ ኣይኮነን። እወ፣ ንእሽተይ ደሓን፣ ምናልባት እዛ መዳ ዝበላ ልክዕ እቲ ኣካይዳታት በዚ ክብሎ ዝፀንሐ ናይ መዳ፣ እንታይ እቲ መሰረታዊ ነገር እንታይ እዩ? ናብተን ሃገራት ተመሊስካ ምስተን ሃገራት ዘሎ ርክብ ንምግባር እዩ እቲ ዋና ነገር ዝግበር ዘሎ። ኣብዚ ሕጂ ዝተፈላለዩ መደባት ገይሮም እዮም ዝኸዱ። እንታይ ሓደ ንኣብነት ካብኡ ናይ መንእሰያት፣ ናይ ደቂ ኣንስትዮ በብደረጅኡ ነቲ ህዝቢ ክብፅሐሉ ዝኽእል መገዲታት እዮም ዝኸዱ። ኣቐዲሞም ከም ዝበሎ ግን እቲ ዕድመ ናይቲ ግሎባል ይኣክል ወይ ከዓ እቲ መሪሕነት፣ ቋሚ መሪሕነት ተባሂሉ ወይ ንዓመት 2 ዓመት ተባሂሉ ዘሎ መሪሕነት፣ ንዓመት ተባሂሉ ዘሎ ሓፂር ግዜ ስለ ዝኾነ መብዛሕትኡ ኣብቲ ወረቃቕቲ ምንዳፍን ምፅዳቕን ምፅንባልን እዮም ፀኒሑ። ምክንያቱ እቲ ከስርሐካ ዝኽእል ሮድማፕ ናብ ምድላው ስለ ዝፀንሑ ብመሰረት ነቱ ኣዳልዮሞ ዘለዉ ከዓ ሕጂ ከም ዝብሎ ዝፀንሐ ዝተወሰነ ግዜ እዮም ናብ ህዝቢ ክምለሱ ቢሎም ዘለዉ። ብዓብዪ ግን ከም መደብ ሒዞሞ ይኸዱ ዘለዉ። ምክንያቱ ኣብዚ ክንስሕቶ ዘይብልና እንታይ እዩ፣ ኩሉ ሰብ ተወሳኺ ግዜ ናይቲ ዝነብሮ ወይ ኣነባብሩ ተወሳኺ ስለ ዝሰርሖ፣ ሙሉእ ግዜኻ ዘይሰርሖ ስራሕ እንተ ኮንካ ከምቲ ዝደልዮ ነገር ክጎይ ኣይከኣልን እዩ። እዚ ከማን ነታ ዘላ ድቃስ ገዲፍካ ዲኻ ወይ ነታ ናይ ፋሚሊኻ ግዜ ገዲፍካ ዝግበር ስለ ዝኾነ፣ እዚ ኣብ ደሓን ዝኾነ በፂሖምስ ድሮ ናብተን ሃገራት ተመሊሶም ከመይ ክኸውን ኣለዎ እቲ ርክብ፣ እንታይ ኣሎ እቲ ሸር ዝገብሩሉ ደረጃታት በፂሑ ኣሎ። ከም ዝበሎ ከዓ ዝተወሰነ ኣኼባታት ከም ዝገበሩ እውን ንፈልጥ እየ። ንሳ ንክውስኸሉ ንክብል እየ። ፅቡቅ ወዲ ያዕቆብ፣ ብጣዕሚ ፅቡቅ። ናባኻ እያ ሕጂ ቀፂለ እታ ዘላ ሕቶ። ግሎባል ይኣክል ምስ ካልኦት ማለት እዩ፣ ምስ ናይ ሃገራውያንን ዘይሃገራውያንን ዝገብረሉ ኣገባብ ቃልሲ ኣሎ። እሱ ከዓ ሓደ ብዲፕሎማሲ፣ ካልኣይ ከዓ ብፅምዶ ዝብል ኣሎ ማለት እዩ። ስለዚ እዚ ክልተ ኣገባብ ኣቀላልሳ ከመይ ከመይ እዩ ወይ ምስ መነ መን ኢኸ ዘራኽብ? ንኣብነት ብዲፕሎማሲ ክትብል ከለኻ ምስ መን ኢኻ ብዲፕሎማሲ ትራኸብ? ፅምዶ ክበሃል ከሎኸ ምስ መን ኢኻ ብፅምዶ ትራኸብ? ኣብ መንጎ እዚ ዲፕሎማስን ፅምዶን ዘሎ ፍልልይ እንታይ እዩ? ዝያዳ ብዝርዝር ተብሪህካልና ፅቡቅ። ተንኪዩ ብድጋሚ መምህረይ። እወ፣ እቲ ብዓብዩ እንታይ እዩ እቲ ናይ ዲፕሎማሲ ክትብል እንከለኻ ሽርክነት ምስ ካብቲ ሃገራዊ ወይ ካብቲ ናይ ሃገራዊ ሓይሊ ወፃኢ ዝኾነ ምስ ጎረባብትኻ ይኹን ብሪጅናል ይኹን ኢንተርናሽናል ይኹን እትገብሮ እዩ። ኣብኡ ሕጂ ብኸመይ ትገብሮ? ምናልባት ነተን ዘለዋ ሓይልታት፣ ናትካ ሓይልታት እውን ጌርካ ብጥርኑፍ ነቲ ክትበፅሖ ዘለኻ ምስ ካሊእ እትገብሮ ነገራት እዩ እቲ ናይ ዲፕሎማሲ። ዲፕሎማሲ ክንብል ከለና ሲ ምሕዝነታዊ ናይ ነዊሕን ናይ ሓፂርን፣ ቀዋምን ሓፂር፣ እንታይ ዝበሃል፣ ቀዋምን ዘይቀዋምን ኢልካ እትገብሮ ነገራት ምስ ካሊእ ዘይሃገራዊ ሓይልታት እትገብሮ ነገር እዩ። እቲ ፅምዶ ክበሃል ከሎ ግን እንታይ እቲ ዋና ነገር መበገሲ ናይዚ ይኣክል? ምክንያቱ ብዙሓት ኤርትራውያን ሓይልታት ኮይነን በበይነን ኣለዋ። በበይንኻ ኣየድምዕን እዩ። ስለ ዘየድምዕ ኩልና ነቲ ንሰማምዐሉን እቲ ብሓንሳብ ከስርሐና ዝኽእልን ተፃሚድና ኢና ክንገብሮ ዘለና። እቲ ዘየስርሐና ነገር ንግደፎ። በታ ንሳ ጥዒማቶ ዘላ እያ ትሕዞ። ኣብቲ ከስርሐና ዝኽእል ብዓብዪ ከዓ ኣብቲ ነቲ ስርዓት ንምቕያር እውን ስለ ዝኾነ መብዛሕትአን ከም ተቃዋሚ ሓይሉ ኢሉ ቆይሙ ዘሎ ኣብዚ ጉዳይ እዚ ይሰማማዕ እዩ። ስለዚ ኣብዚ ክሰማማዕ እንተ ደኣ ኮይና እሞ ተፃሚድና ዘይንሰርሕ ንምንታይ ኢና ፋሕ ብትን ኢልና ክንከይድ ንኽእል? ስለዚ እቲ ፅምዶ ዝበሃል ሕፅር ንዝበለ ዝያዳ ምስቲ ሃገራዊ ሓይሊ ኮይኑ በቲ ክትሰማምዐሉ ትኽእል ናይ ኩለን ንዕዐን ናይ ሓባር ስራሕ ከስርሐን ዝኽእል ዝኸይድ ሓይሊ እዩ። ከም ዝበልኮ እቲ ናይ ዲፕሎማሲ እንተኮይኑ ግን ንምንታይ እቲ ናይ ዲፕሎማሲ ግን ልክዕ ምስ ዞባውያን ይኹና ወይ ዓለማውያን ይኹና ዝግበር ሓይሊ፣ ምክንያቱ ንሕና ነቲ ኣብቲ ሃገር ዘሎ ስርዓት ክሳብ ንቃለስ ዘለና ግድን ዝኾነ ሓይሊ ምስተን ሓይልታት ሽርክነት ክንገብርን ክንዛመድን ስለ ዝግበአና፣ ነዚ ክትገብር እንተ ደኣ ኮንካ ኸ ብመልክዕ ዲፕሎማሲያዊ መልክዕ ኢኻ ትቐርቦ። ስለዚ እቲ ናይ ክፍሊ ዲፕሎማሲ ነዚ ዓይነት ዝዓምም እዩ። እቲ ናይ ክፍሊ ፅምዶ ከዓ ነዚ ኤርትራዊ ሓይሊ ዝጥርንፍ ኣብ መንጎ ዘሎ ፀገማትን ክፈትሕ ዝብገስ እዩ። እዚኣ ብኣ ክትኣኽለኒ እያ። ምናልባት እንተ ደኣ ኣጉዲለላ ከዓ መዳ ምልአለይ እዩ። የቐንየለይ። ኦኬ፣ መዳ፣ እዚኣ ትምላእ ኣሎ እንተሊካ። ያ፣ ፅቡቅ፣ ገረ ፅቡቅ እንዲገሊፅዋ፣ እሱ እቲ ኣካይዳ። ሓደ እቲ ክፍሊ ፅምዶን እቲ ክፍሊ ዲፕሎማስን፣ እቲ ክፍሊ ዲፕሎማሲ ኣብቲ እዚ ምናልባት እንታይ ክንብል ክንሪኦ ንኽእል ኢና። ዲፕሎማሲ ኣብ ኩሉ ዓውድታት ከይዱ ናይ ዝምድና ናይ ምፍጣርን ነቲ ምንቅስቃስ ይኣክል ዝጠቅም ዝብሎ ነገራት እንዳገበረ ከይዱ ኣሎ። እቲ ናይ ፅምዶ ከዓኒ መብዛሕትኡ ኣብቲ ናይ ውሽጣዊ ሃገራውያን ውድባት ምስአን እቲ ሃገራዊ ሓይሊ ንምፍጣር በቲ ዘለና ማለት እዩ ሰለስተ መትከላት፣ በተን ሰለስተ መትከላት ተመሪሑ ይኸይድ ማለት እዩ። ንኣብነት እታ ፅምዶ ሓደ ፀላኢ ህዝባውነት ትብል ንዓ ሒዙ ብኣ እዩ ዝኸይድ። እቲ ፅምዶ ምስተን ናይ ሃገራውያን ውድባት ዘለዋ ምንቅስቃስ ምስአን ከካይድ እንከሎ እቲ ናይ ዲፕሎማሲ ከዓኒ ጥልቕ ኢሉ ንኣብነት ምስ ናይ ዘባውያን ሓይልታት ይኹኖ ወይ ዘባውያን መንግስታት ይኹን ኣፍልጦ ነቲ ይኣክል ኣፍልጦ ክረኽበሉ ብዝኽእል መገዲ ዓቢ ዝኾነ ስርሓት ይሰርሕ ማለት እዩ። እዚ እቲ ኣሰራርሑ ግን ኩሉ ሓደ ማለት እዩ። ማለት እቲ ኣፍልጦ ነቲ ይኣክል ዕሙቕ ዝበለ እንታይ እዩ ይኣክል፣ እንታይ ክበፅሖ ዘድልዮ ዘሎ፣ ተፈላጥነት ንክረክብ ነቲ ምንቅስቃስ ክገብር እንከሎ እቲ ናይ ፅምዶ ከዓኒ እተን ዘለዋ ሃገራውያን ውድባት ከዓኒ ኣብ ሓደ ክመፃሉ ዝኽእላ ናይ ሓባር ሓይሊ ዝፍጠረሉ፣ ሃገራዊ ሓይሊ ዝፍጠረሉ እንዳሰርሑ እዚኦም ክኸዱ ኣለዎ ማለት እዩ። ተወሳኺ ሕጂ ካልእ ሳይ ኣላ፣ ድሓን ንሱ ቀስ ብሰልና ከይንብል፣ ድሓር ትሕተት ከይትኸውን፣ ድሓር ክበፅሓና ክንብል ማለት እዩ። Thank you. Thank you መዳ ሓወይ። ምናልባሽ ክቡራት ተኸታተልቲ ትከታተሉና ዘለኹም፣ ዝኾነ ይኹን ሕቶ እንድሕር ሃልይኩም ኣብዚ ዝገልፅዎ ዘለዉ ወይ እውን ክሕተት ዝግብኦ ኣብዚ ሕቶ ዘይመፀ ክምለሰልና ንደሊ ኢና ትብልዎ እንድሕር ሃልዩ ኣብ መንጎ ኣቲኹም ወይ ድማ ብፅሑፍ ሰዲድኩም ክትሓቱ ትኽእሉ ኢኹም። ሕራይ፣ ኣብኡ ከለኹ እውን ናብ መዳ ናባኻ እየ ክኸይድ ማለት እዩ። ምናልባሽ ይኣክል ህዝባዊ ምንቅስቃስ እዩ። ህዝባዊ ምንቅስቃስ ዝበሃል ከዓ ብህዝቢ ዝተበገሰ ስለ ዝኾነ እቲ ህዝቢ ባዕሉ ዘበገሶ ግን ከዓ ነቲ ዘበገሶ ኦርጋናይዝ ገይሩ ንላዕሊ ሓፍ ከብሎ ዝኽእል መሪሕነት ስለ ዘድልዮ መሪሕነት መሪፁ ባዕሉ እዩ ኣበጊስዎ ማለት እዩ። ግን ድማ ከምቲ ዘበገሶ ከቐፅሎ ኣይንርእን ኢና። እቲ ህዝቢ ኣብ ክንዲ ባዕሉ ኣበጊስዎ ክንሱ ኣብ ክንዲ ዝዓስሎ ንድሕሪት ክምለስ ኢና ንርኢ ዘለና። እሞ ንስኹም ከም ጎስጓስን ሓበሬታን ብግሎባል መጠን ኢና ንሪኦ ዘለና ማለት እዩ። ዳርጋ ኣብ ኩሉ ከምኡ እንዳኾነ ይኸይድ ስለ ዘሎ ነዚ ገምጋም ጌርኩምሉ ዶ? ነዚ ዝኸይድ ዘሎ ስለዚ ገምጋም እንድሕር ደኣ ጌርኩምሉ፣ ነዚ ዝተታሕዘ ስራሓት ከ ኣሎ ዶ ኣብ ዝብል እንታይ ክትብለና ትኽእል መዳ? የቐንየለይ ያዕቆባ። ሕጂ እንታይ ንራዮ ከምቲ ዝበልካዮ ህዝባውነት ወይ ከዓ እቲ ናይ ህዝቢ ምንቅስቃስ እዩ። ካብ መጀመርያ እቲ ማዕበል ናይ ህዝቢ ዘበገሶ እዩ። ናብ ትካል ኮይኑ ከዓ ከም ትካል ቆይሙ ሕጂ ይኸይድ ኣሎ፣ ትካላዊ ቅርፂ ሒዙ ይኸይድ ኣሎ ማለት እዩ። ከም ዝበልካዮ እቲ ናይ ሰብ ክብን ለጠቕን፣ እቲ ሰብ ከምቲ ዝተበገሶ ዘይምቕፃሉ ከተሓስበካ ዝኽእል ጉዳይ እዩ። ነዚ ዝፈጠሮ ነገራት ግን ኣሎ ማለት እዩ። እንታይ እዩ፣ ኣብ ክንዲ ነቲ ዝተፈጥረ ማዕበል ኣማእዚንካ ብሓደ ኮንካ ኣብ ክንዲ ዝሰርሕ፣ ጸለመታት፣ ንኣብነት ምንቅስቃሳት ኮይኖም ምንቅስቃስ ንምንቅስቃስ እንዳጸለመ ነቲ ሰብ እዚ ሓደ ክኸፋፍሎ ካብ ዝኸኣለ እዩ ማለት እዩ። እንተ ደኣ ንሓደ ጸላኢ ወይ ከዓ ንፍትሒ ኢልካ ትቃለስ እንተ ደኣ ኣሊኻ፣ ንሓንቲ ሃገር እንተ ደኣ ትሰርሕ ኣሊኻ ኮንካ፣ ዝኾነ ይተስእ ምንቅስቃስ ንዕኡ ክትዕብዮን ክስዕቦን ደኣ እምበር፣ ንዕኡ ክተውድቕ፣ ንዕኡ ክተጸልም፣ ንዕኡ ዘየድሊ ዘይኮነ ስም እንዳሃብካ፣ ካብቲ ሓደ ናብቲ ሓደ ሰብ ግን እዚ ሓደ ካብቲ ነቲ ከፋፋሊ ዝኾነ ነገራት እዩ ማለት እዩ። እዚ ከምዚ ኢሉ ከሎ ኣብ ገለ ግን ኣዝዩ ከኣ ሓያል ዝኾነ ውዳበታት ዘለወን ሃገራት እውን ኣለዋ ማለት እዩ። ሓያል ዝኾነ ናይ ህዝቢ ምንቅስቃስ እቲ ህዝቢ ክሳብ ሕጂ ዘይተፈለየን ሃገራት እውን ኣለዋ፣ ብጣዕሚ ዘቕንኣኻ ማለት እዩ። ምናልባት ኣብ ገለገለ ሃገራት ቁሩብ ድኽም ይብል፣ ኣብ ገለ ከዓኒ ኣዝዩ ከዓ ዝሓየለ ጎኒ ዘለወን ሃገራት እውን ኣለዋ ማለት እዩ፣ ካብተን ተጠርኒፈን ዘለዋ ማለት እዩ። እዚ እንታይ እዩ? ፈቲና ጸሊእና ንሕና እንተ ደኣ ንፍትሒ ንቃለስ ኣለና ኮይንና፣ እዚ ናይ ግሎባል ወይ ከዓ እዚ ምንቅስቃስ ይኣክል ንስልጣን ወይ ከዓ ንኻልእ ኣይኮነን። እንታይ ደኣ ነቲ ተፈጢሩ ዘሎ ኣብቲ ዓዲ ንዕኡ ከመይ ጌርካ ብሓደ ኮንካ ነቲ ስርዓት ኣልጊስካስ ከመይ ጌርካ ሓደ ዲሞክራሲያዊ ዝኾነ ስርዓት ክትፈጥር ትኽእል፣ ምስተን ኩሉ ሃገራዊ ማለት ምንቅስቃስ ማለት እዩ። እዚ እቲ እንታይ ዝበሃል። እዚ ሓደ እቲ ንድሕሪት ዝጎስዮ ዘሎ ንኩሉ ምንቅስቃስ። እዚ ክትገብር ከለካ ዋላ እተን ከምኡ ዝገብራ ምንቅስቃስ እኮ ኣብ ዝበፅሖ ደረጃ እውን የብለን እኮ። ምክንያቱ ነቲ ህዝቢ ሲ መቓቒልካ እንተ ሒዝካዮ ዋላ ሓደ ግዜ ኢኻ ተናውሕ ዘለኻ። ሕጂ ግን ብወግዒ እቲ መምርሒታት ናይ ምንቅስቃስ ይኣክል ኩሉ እቲ ክበፅሖ ዘድሊ ዘሎ ጎል ወይ ከዓ እቲ ሸቶ ኣብ ህዝቢ ሓደ ካብቲ ሕጂ ተበጊሱ ዘሎ ናይ ህዝቢ ዘተ ክግበር፣ ህዝቢ ከዓ ከምቲ ባዕሉ ዘበገሶ ነቲ ህዝቢ ክወሃብ እዩ፣ እቲ ህዝቢ ክዝትየሉ እዩ። ዝእረም እንተኢሉ እቲ ህዝቢ ክእርሞ እዩ። እንተ ደኣ ዝሰዓብ ነገር ወይ ከዓ ዝተባባዕ ኮይኑ ከዓ ከተባብዖ እዩ። ሕጂ እዚ ናይ ጎስጓስን ውዳበን ሓደ ነዚ ክሰርሓሉ ተነቒሉ ዘሎ ምስ ህዝቢ ክራኸብ ስለ ዘለዎ ኣብ ነፍሲ ወከፍ ሃገራት ከይዱ ምስ ህዝቢ ዘተ ክገብር እዩ ማለት እዩ። ያ፣ እዚኣ ትመስል እቲ ኩነታት ሕፅር ኣቢለ ዝገልፀልካ ዘለኹ። Thank you, thank you መዳ። እስከ ወዲ ያዕቆብ ናባኻ ክምለስ፣ ምናልባት ምስዛ መዳ ዘለዓላ ኣተሓሒዘ ማለት እዩ። መዳ እንታይ እዩ ክብል ፀኒሑ? ኣብዚ ምንቅስቃሳት ዋላ እቲ ህዝቢ እውን ዋላ እውን እተን ምንቅስቃሳት እንተሪኢኻ ሓንቲ ንሓንቲ ኣብ ክንዲ ሓደ ፀላኢ እንዳሃለወ እንከሎ ኣብ ክንዲ ሓቢረን ዝኸዳ እታ ሓንቲ ነታ ሓንቲ ከተውድቓ፣ እታ ሓንቲ እውን ነታ ሓንቲ ከተውድቓ ክዘላለፋ እየን ዝረኣያ ማለት እዩ። ስለዚ ክሳዕ መዓስ እዩ ትብል ከምዚ ኢልካ ክዕውተና ኸ ይኽእል ዶ? ወይ እውን ኣብቲ ዕላማ ብርግፅ ኣብ ሓደ ፀላኢ ዝብል ኩሉ ደላይ ፍትሒ ዝብል ደላይ ፍትሒ እዩ ኢልካ ትኣምን ዶ? ምስ ዝኸይድ ዘሎ ከይዲ ማለት እዩ። ወዲ ያዕቆብ ናባኻ። እንታይ ክንገብር ኣለና ዝያዳ? እወ፣ እታ በታ ደላይ ፍትሒ ዝበልካያ ክንጅምር። ክሳብ ደላይ ፍትሒ ኢሉ ዝቃለስ ዘሎ ደላይ ፍትሒ ኢልና ኢና ንሕዞ። የግዳ ግን እንታይ እያ ዘላ እታ ሕቶ? ምናልባት እቲ ናብ ከምኡ ኣንፈታት ዝኸይድ ዘሎ እቲ ቃልሲ ናትና ስቲል ዘይተወደ ቃልሲ እዩ። እቲ ዘይተወደ ዘብሎ ይኣክል ከም ይኣክል ሓደ ፀላኢ እዩ የቐሚጡ። ስለዚ ቃልሲ ክልተ ዓይነት ቃልሲ ኢና። መብዛሕትኡ ናትና ቃልሲ ጎድናዊ ቃልሲ እዩ። ጎድናዊ ቃልሲ እንታይ ማለት? ነቲ ብጎድንኻ ዘሎ ሓውካ ኢኻ ትጥምት። ነቲ ብጎድንኻ ዘሎ ምሳኻ ክሰርሕ ዝብል ግን ብሓሳብ ወይ ብካሊእ ወይ ብዝኾነ ምክንያት ዝተፈለየ። ይኣክል ከም ይኣክል ግን ንቅድሚት ይጠሚት። እንታይ? ሓደ ፀላኢ። እቲ ናቱ ዓይነት ኣቀላልሳ ቨርቲካል እዩ ማለት እየ። እዚ እዚኣ እንተ ደኣ ኮይና ከም መትከልካ እንታይ እዩ ዝብል? ይኣክል መሻርክቲ እምበር መባእስቲ የብሉን። ብፍላይ እቲ ከም ፍትሒ ወይ ኣብ ደንበ ፍትሒ ኢና ኣለና ኢሉ ዝቃለስ ዘሎ እንታይ ዓይነት ቴክኒክ ይጠቐም ብዘየገድስ ከስርሖ ዝኽእል ምስቲ ኣቐሚጥዎ ዘሎ ዕላማታት ክሰርሕ ዝኽእል እንተ ደኣ ኮይኑ ክሰርሕ እዩ ማለት እዩ፣ መሳርሕቲ እዩ። እንተዘይኮይኑ ግን ንሱ ብኡ ስለ ዝሰርሕ ዘሎ ንስኻ ኣይትሰርሕን ኢኻ ኣይተብልን ኢኻ ዝብሎ የብሉን ይኣክል። ስለ ዝኾነ እዩ ከዓ ኣብ ነፍሲ ወከፍ ከምዚ ሕጂ ዝነበረ ዘሎ ክዝረብ ከሎ ዝኾነ መልሲ ኣይወሃበን። ምክንያቱ እዚ ክእረም ኣለዎ። እዚ ጎድናዊ ዝበሃል ቃልስስ ክእረም ኣለዎ። ንሕና ሓደን ንፁርን ዝኾነ ፀላኢ ኣለና፣ ንዑ ኢና ንጥምት ማለት እዩ። ስለዚ ዝተኣከበ ሓይሊ ዝኣኸብካ ኣኪብካ ነቲ ስርዓት ንሱ ደኣ ክትቃለስ ኣለካ እምበር ንየማን ንፀጋም ዘብለሉ ምክንያት የለን። ሕጂ ካሊእ ከምኡ ኣለዋ ዶ? እወ ኣለዋ። ስለዚ ንሕና እንተ ደኣ ከምኡ ኣቢልና ከዓ እቲ ጠሚትናዮ ዘለና ዕላማ እውን ክስሕት ኢና። ሕጂ እቲ ፅቡቕ ናይቲ ይኣክል ዘብሎ ከምኡ እዩ። ቅድም ኢላ ምናልባት ግን ንምንታይ እዩ እቲ ዛሕልታት ናይቲ ሰብ ዝብል ንእሽተይ ምወሰኽኩ። ምክንያቱ እቲ ፀገም እንታይ እዩ? ኣብ ሰዓት ብፍላይ ምስዚ ናይ ኢትዮጵያ ዝመፀ ነውፂ ኣብቲ መጀመርያ ናይ ኣብይን ናይ ኢሳያስን ዝነበረ ናይ ሃገር ተሸይጣ ዶ ሃገር ሂብናካ ዶ ዝብል ስምዒታት ነቲ ህዝቢ ናይ ብሓቂ ኣተሲእዎ ማለት እዩ። ኦኬ፣ ከምዚ ምስ ኮነ ዳሕራይ ሰብ ኣብ ዝነበረ ነይሩ እዩ ወፂኡ። ኣብ ዝነበረ ነይሩ። ከምዚ እንተ ደኣ ኮይኑስ ኢሉ ወፂኡ። ክትከይድ እንከለኻ ቅርፅን መትከልን ስርዓት እናገበርካ ክትከይድ ከለኻ ከምቲ መጀመርያ ተበገሰ ክኸውን ኣይክእልን። ምክንያቱ ማዕበል እውን ይብገስ እሞ ሃሪሙ ተሃራሪሙ ተሃራሪሙ ዝግ ይብል። እቲ ዝግ ዝበለ እዩ እቲ ቁም ነገር ዝኸውን። ሕጂ ብኸምኡ ዓይነት ከደ ናብዚ ናይ ትግራይ ምስ ተመለስና እንታይ ተፈጢሩ? እቲ ስቲል ብፅልእን ብካሊእን ዝሕዝ ነበረ ብፅልኢ ቀፂልዎ ማለት እዩ። ኖ ነቲ ዝነበረ ጌጋታት ብመትከልን ብውዕልን ዳ ክንቃለስ ኣለና እምበር ኢልካ ዘይመሓዝ መሊሱ ነቲ ህዝቢ ኣቢልዎ። ብዓብዩ እቲ ናይ ማስ ሜድያ ፀለመ ማለት እዩ። ፀለመ ኣሎ ኣብቲ ማስ ሜድያ ነቲ ነገር ብኣካል ዘይምርኣይ፣ ዘይምፍላጥ፣ ዘይምሕታት ኣብ ማስ ሜድያ ጥራይ ምስማዕ እንታይ ገይርዎ ማለት ነቲ ሰብ ሪትሪት ከም ዝገብር ንድሕሪት ከም ዝሰሓብ ገይርዎ። ሕጂ እዚ ብትኽክል እንተ ደኣ ነቲ ኩነታት ተዝኸድ ዘሎ እንተ ደኣ ፈሊጡ እኮ ዝምለስ ኣይክህሉን እዩ፣ ኣይክህሉን እዩ። ምናልባት እቲ ናይ ይኣክል ኣብ መስርሕ ዘሎ ዝኾነ ይኹን ምንቅስቃስ ይኹን ዝኾነ ኣካል ኣብ ምንቅስቃስ ዘሎ ናይ ክጋገ ባህርያዊ እዩ። ዝኾነ ጌጋታት ክገብር ባህርያዊ እዩ። ግን ባህርያዊ እንተ ደኣ ኮይኑ ኣየናይ ይበዝሕ? እቲ ዝኸይድ ዘሎ ዕላማን መደብን ደይበዝሕ እቲ ዝጋገዮ ዘሎ። ስለዚ ነቲ ዝጋገዮ ዘሎ ኸዓ እዚ ጌጋ እዩ፣ እዚ ፅቡቕ እዩ እናበልካ ክትከይድ ከለኻ ዝያዳ ዕዉት ይገብሮ። ስለዚ ክንርስዖ ዘይብልና እውን እቲ ናትና ዓቕምታት እውን ኣሎ እዩ። ነገራት ኣብ ክንዲ ኣገናዚብና ርኢና ንኸዶ ካብ በላበለው ዝበዝሕ መብዛሕትኡ እቲ ናትና ሕብረተሰብ ኣብኡ ስለ ዝዓስል፣ ስለዚ ነዚ ዝዓስል እንተ ደኣ ኮይኑ ናይ ግድን እዩ እቲ ዝግ ክብል። ግን ሕጂ ኣብዚ ሰዓት እዚ ማለት እዩ ምስቲ ኩሉ ፀገማቱ ምስቲ ኩሉ በቲን በቲን ነውፂ ናይቲ ምንቅስቃስ ዝኸዶ ዘሎ ድሮ ብንፁር እንዳቐመጠ ይኸይድ ስለ ዘሎ እቲ ናይ ብሓቂ ውፅኢታዊ እንዳኾነ ምስ ኮነ ሰብ ክዓስሎ ምዃኑ ባህርያዊ እዩ። ምክንያቱ እቲ ናይ 30 ዓመት ናትና ዝነበረ ኣነባብራ ሰብ ኣብ ክንዲ ኣበርካቲ ክኸውን ጠማቲ ተዓዛቢ ክኸውን ስለ ዝዓደመ እዩ። ስለዚ እዚ ናይዚ ምንቅስቃስ እዚ ንቅድሚት ምስ ከደ ከይድሉ እውን ብንፁር እውን ኣቐሚጥዎ ስለ ዘሎ ኣንፈታት እውን ናብ ምስራሕ እቲ ኢምፕሊመንቴሽን ዝበሃል ናብ ተግባራዊ ነገር ይኸይድ ስለ ዘሎ እንዳኸደ እንዳኸደ ምስ ከደ ኦኬ ስለዚ ከምዚ እባ እዩ ዝብል ሰብ እውን ክህሉ ክእል እዩ። እቲ ብመትከል ነቲ ንኣካይዳ ናቱ ዝቃወሞን ዘብሎን ከዓ ምኺድ ይኣክል ንዕኡ ዝሃርመሉ ምክንያት የብሉን፣ ናብኡ ዘጥፍኦ ሓይሊ የብሉን። ሓንትን ብጥርንፍትን ናብኣ ትኸይድ ሓይሊ እያ ንዕኡ ንምግባር ከዓ ይፅዕር ዘሎ። ስለዚ እቲ ምዝሓል ዝበልካዮስ ብከምዚ ዓይኒ እንተ ደኣ ርኢናዮ ዝያዳ ተመራፂ እዩ። ኣነ ብከምዚ ዓይኒ እየ ዝርእዮ። ምክንያቱ ኣብ ዝተወሰነ ግዜ እውን እቲ ህዝብስ ክትስእ እዩ፣ ክመፅእ እዩ፣ መፂኡ እውን ክሰርሕ እዩ። ብፍላይ ካብተን ካብ መጀመርያ ዘቐመጠን መትከላትን ውዕላትን እንተ ደኣ ዘይወፅእ እቲ ምንቅስቃስ፣ ስለዚ እቲ ህዝቢ እውን ክመፅእ እዩ። ካብኡ ንኸይወፅእ ከዓ ምናልባት ናይ ኩሉ ሰብ ሓላፍነት ይኹን፣ ብዝያዳ ከዓ ነቲ ኣብኡ ዝሰርሕ ዘሎ ከዓ ብዝያዳ ከም ወኪል እውን ናብኡ ከይዱ ይመፅእ ይኸይድ ስለ ዘሎ ንኽብል ስለ ዘለኹ የቐንየለይ። ብጣዕሚ ፅቡቕ ፅቡቕ መግለፂ ወዲ ያዕቆብ ዓርከይ። ትኽክል እዩ። ምክንያቱ እቲ ዝበልካዮ ሓደ ምንቅስቃስ ከም ምንቅስቃስ እንድሕር ደኣ ኣነ ይንቀሳቐስ ኣለኹ ወይ ይቃለስ ኣለኹ እንድሕር ደኣ ኢልካ መን እዩ መቃልስትኻ ክትፈልጥ ኣለካ። እቲ መቃልስትኻ እውን ሓደ ወላ ዝኾነ ይኹን ወላ እኳ ኣብቲ ስነ ሓሳብ ሙሉእ ሙሉእ ኣይትሰማማዕ፣ ሓደ ፀላኢ እንድሕር ሃሊካ ግን እቲ ምሳኻ ሓቢሩ ዝሰርሕ ዘሎ ነቲ ፀላኢኻ ምሳኻ እንድሕር ደኣ ሓቢሩ እቲ ኣብ ጎንኻ ዘሎ ፀላኢኻ ሓደ ዋሕዲ ደገፍ ትገብረሉ ኣለኻ፣ ካልኣይ ከዓ ናትካ ደገፍ እውን ተዕቢ ኣለኻ ማለት እዩ። እንድሕር ደኣ ነንባዕልኻ ተባኢስካ ግን ከምቲ ክልተ ኣሕዋት ክበኣሱ ሲ መፍቶት ጓና ከም ዝበሃል ብሓባር ኣብ ክንዲ ምስራሕ ኣብ መንጎ ባእስኻ ፀላኢኻ እዩ ዝዕወት ማለት እዩ። ስለዚ ስርዓት ህግደፍ እውን ኣብ ከምኡ እዩ ዝነብር ዘሎ። ነቶም ደለይቲ ፍትሒ ኢልና ንንቀሳቐስ ዘለና ኣብ መንጎና ባእሲ እናፈጠረ ሃጓፍ ረኺቡ ኣብ መንጎና ይነብር ኣሎ ማለት እዩ። ስለዚ በዚ ኣጋጣሚ እዚ ኩልና ክንነቕሓሉ ዘለና እዩ ኮይኑ ዝስምዓኒ። ስለዚ ብጣዕሚ ፅቡቕ እዩ። ኣብዚኣ እንታይ ኣላ ናብ ምናልባሽ ናብ መዳ ከብላ፣ ህዝብና ኩልና ከም ንፈልጦ ወይ እውን ከም ንዕዘቦ ብዓይኑ ዝሪኦ ወይ ድማ ዝጭብጦ ርኡይ ለውጢ ዝደሊ ማለት እዩ። እሞ ድማ ንሱ እቲ ርኡይ ለውጢ ኣብ ሓፂር ግዜ ክኾነሉ እዩ ዝደሊ። ምስዚ ሕጂ ናይ ምንቅስቃስ ዝኸዶ ዘሎ፣ ምስዚ ህዝብና ዝደልዮ ይሳኻዕ ትብል ዶ? ወይ ከመይ ይኸይድ ኣሎ ትብል? ምክንያቱ እንታይ እዩ ዝብል፣ ዋላ እኳ በቲ ዝበልናዮ ብናይ ፅምዶ ይኹን ብናይ ዲፕሎማሲ ካልእ ጎስጓስ ሓበሬታን ይኹን በቲ ንሱ ወጢንዎ ዘሎ ክፍልታት ይሰርሕ እንተሃለወ፣ ግን ድማ ከምቲ ህዝብና ዝብሎ ሓደ ርኡይ ለውጢ ኣብ ሓፂር ግዜ ስለ ዝደሊ፣ ዋላ እውን ብዙሕ ግዜ እንታይ ክርኢና ኢና፣ እንታይ ዝሰርሖ ነገር ኣለዎ፣ እንታይ ለውጢ ምስ ረኣናሉ ኢና ዝብል እውን ብዙሕ ነገራት ስለ ዝረአ፣ ነዚ ብኸመይ ኢኻ ክትገልፆ ትኽእል? ምስቲ ይኣክል ከይድዎ ዘሎን እዚ ህዝብና ዝደልዮን ይሳኻዕ ዶ ትብል? ከመይ ክኸውን ኣለዎ? ናብ መዳሞ ድሕሪኡ ወዲ ያዕቆብ ዝውስኽ እንተልዩ ክውስኸላ ማለት እዩ። ያ፣ ፅብቕቲ ሕቶ ያዕቆብ። እወ፣ ኩሉ ሰብ ቅልጡፍ ለውጢ እዩ ዝደሊ፣ ካባይ ጀሚርካ ማለት እዩ። ነዚ ክትገብር እንተኾንካ ግን ብዙሕ መስርሕ ከድልየካ እዩ ማለት እዩ። ውዳበ ከድልየካ እዩ፣ መፅናዕቲ ከድልየካ እዩ። ከምኡ እውን ባይታ እውን፣ መስገሪ መንጠር ባይታ እውን ከድልየካ እዩ ማለት እዩ። ነዚ ከይገበርካ ግን ትኢልካ ኣይትጎይን ኢኻ። ክትጎይ ተኾንካስ መጀመርያ ቅድሚ ምዝላልካሲ መዕለቢኻ ፍለጥ ዝበሃል። ቅድሚ ዝኾነ ነገር ክትገብር እንከለኻ ሓደ ሓያል ውዳበ ክህልወካ ክኽእል ኣለዎ፣ ዓቕሚ ክህልወካ ኣለዎ። ኣብ ርእሲኡ ከዓኒ እኹል ዝኾነ መፅናዕቲ ክህልወካ ኣለዎ ማለት እዩ። ስኢልካ ንምፍታን ወይ ከዓ ንምጅማር ዘይኮነሲ፣ እቲ ትወስዶ ስጉምቲ ብመፅናዕቲ ተሰነየ ክኸውን ስለ ዘለዎ፣ ነዊሕ መስርሕ እዩ ዘድሊ፣ ቃልሲ ክሳብ ዝኾነ ማለት እዩ። ኣብ ርእሲኡ መንጠር ባይታ ኸ፣ ባይታ ከለካ ድዩ? እቲ ባይታ ከመይ ኢኻ ትፈልጦ? ርኢናዮ ኢና ማለት እዩ። ኣብ ኤርትራ ኣብ ውሽጢ ሃገር ዝኾነ ምንቅስቃስ ትገብር ኣፀጋሚ፣ ከቢድ ነገር ማለት እዩ። ኣብ ከቢድ ሓለዋ ክሳብ ዝሃለወ፣ ክሳብ ውልቀ ሰብ እዩ ኣብ ሓለዋ፣ ኣብ ታርጌት ኣብ ሓለዋ ክሳብ ዝኾነ፣ ኣብ ውሽጢ ሃገር ዝብሉ የውሃት ኣለዉ። ኣብኡ ክመፅእ ዝኽእል ዝብሉ ግን ክኸውን ኣይክእልን እዩ። ምክንያቱ ተፈቲኑ እዩ። ዘይተፈተነ እንተዝኸውን ድሓን ይፈተን ክትብል ትኽእል ኢኻ። ግን ተፈቲኑ ዝፈሸለ ብዙሕ ነገር ስለ ዘለዉ፣ ኣብ ውሽጢ ሃገር ክኸውን ኣይክእልን እዩ ማለት እዩ። እታ ሓንቲ ኣማራፂ እንታይ እያ? ኣብቲ ዞባ ኢኻ፣ ኣብቲ ዞባ፣ ኣብቲ ከባቢኻ ናባኻ ዝቐረበ ነገር ኣብቲ ዞባ ኢኻ እቲ መስርሕ ክተካይዶ ዘለካ ማለት እዩ። መጀመርያ ናትካ ድልውነት፣ ካልኣይ ከዓኒ እቲ ኣብቲ ዞባ ዝፍጠር ሓይሊ ከዓኒ ከመይ ጌርካ ኢኻ ተወሃህዶ? ክወሃሃድ ክኽእል ኣለዎ፣ ክተኣማመን ክኽእል ኣለዎ። ቃልሲ ስኢልካ ኣይኮነ ማለት፣ ህይወት እዩ ዝሓትት። ብዙሕ ነገራት ብምስጢር ክስራሕ ኣለዎ። እዚ ክትገብር ተኾንካ ከዓ ነዊሕ ግዜ እዩ ዘድልየካ ማለት እዩ፣ ክሳብ እቲ መስርሕ ክሳብ ተብሎ። ሕጂ ህንጡይነት ኣገዳሲ እኳ እንተኾነ፣ ጥራሕ ለውጢ ክትርኢ ብዓይንኻ እንተ ደኣ ክትርኢ ኮንካ፣ መስርሕ ከይሓለፍካ፣ መስዋእቲ ከይከፈልካ፣ ዋጋ ከይከፈልካ ኮፍ ኢልካ እንድሕር ዳኣ ጽቡቕካ እንታይ ደኣ እሞ እዚ ዋላ ሓደ ክትገብር ኣይትኽእል ኢኻ። እታ ክትገብራ ትኽእል ግን እስኻ ኩሉ ግዜ ነቲ ቃልሲ ፑሽ ትገብሮ፣ ደፍኦ። እንታይ ትገብር ኣለኻ ትብሎ፣ ነቲ ዝወከልካዮም ወከልቲ እንታይ ኣበይ በፂሖም ኣለዉ፣ እንታይ ትገብሩ ኣለኹም፣ እንታይ እቲ ክሕገዝ ዘለዎ ኢልካ ኣበርክቶኻ ኢኻ ክትገብር ዘለካ ማለት እዩ። እዚ እንተጌርካ ኩሉ ሰብ እንተ ደኣ ነቲ ቃልሲ ከም ናቱ ወሲዱ እንድሕር ደኣ ተበጊሱሉ፣ ከምቲ ኩሉ ሰብ ዝህንጠዮ እቲ ክሓፅር ይኽእል፣ ኣብ ዝሓፀረ ግዜ ከዓ እቲ ለውጢ ወይ ከዓ እቲ ሪኣክሽን ክመፅእ ይኽእል ማለት እዩ። እዚ ክሳብ ዘይገበርካ ግን ግድን እዩ፣ ቃልሲ ክሳብ ዝኾነ ስኢልካ ኣይኮንካን ተብሎ፣ ዋጋ ህይወት ኢኻ ትኸፍለሉ። እቲ ቀንዲ ከናውሖ ዝኽእል እዚ። ካልኣይ ነገር እንታይ ኣሎ? እቲ ሽግር እንዳኾይኑ ዘሎ ማለት እዩ። እዚ ምንቅስቃስ ይኣክል ናይ ህዝቢ ኢልና፣ ማዕበል ናይ ህዝቢ ዘበገሶ፣ ኣብ ትካላዊ ገይሩ፣ ባይትኡ ገይሩ፣ ኩሉ ነገራት ማለት እዩ፣ ወከልቱ መሪፁ፣ ኾኑን እዮም ዝበሎም ሰባት ሰይዶም ኣሎ። እዞም ሰባት እዚኦም በይኖም ኣብ ኮፍ ስለ ዘበሎም፣ ንስኻ ኣብ ገዛኻ እንተ ደኣ ኣነ ኣብ ገዛይ ኮፍ ኢለ፣ ብየናይ መገዲ ደኣ እሞ፣ እሶም እኮ ኣነ እንተ ደኣ ደፊኤዮም፣ ኣነ እንተ ደኣ ተኸታቲለዮም፣ እንታይ ትገብሩ ኣለኹም እንተ ደኣ ኢለዮም እዮም እሶም ክሰርሑ ዝኽእሉ፣ እቲ እሶም ፍናን ገይሮም ክሰርሑ ዝኽእሉ ማለት እዩ። ሕጂ ናይ ኩላኻ ተሳትፎ ናይቲ ህዝብን ናይቲ መሪፅካዮ ዘለኻ፣ ናይቶም መሪፅካዮም ዘለኻ ወከልትን፣ እዚ እንተ ደኣ ኩሉ ብሓንሳብ ሓቢሩ ተሰሪሑ ክሓፅር እዩ። ኣብ ጎኒ ጎኒ ከዓ እዚ ንሪኦ ዘለና ከምዚ ኣቐዲምና ተዛረብናሉ እተን ናይ ዘለዋ ምንቅስቃሳት ነቲ ህዝቢ ዝኸፋፍሎ ዘሎ፣ እዚ ከዓ ነቲ መስርሕ ንኸይትካይዶ ከይትተኣማመን ዝገብረካ ብዙሕ ነገራት ኣሎ ማለት እዩ። ሎሚ ሓደ ዝኾነ ኣዋጅ የውፅእ ወይ ፕሮግራም የውፅእ፣ ነታ ኣዋጅ ዘውፅኣ ንሱ ኣብ ክንዲ እንታይ እያ ከመይ እያ ቀሪብካ ክንዲ ትምርምራ፣ ነታ እሱ ዘውፅኣ ኣዋጅ ንዓኣ በቃ ኣሸራሪፍካ ደይ ስሙ በቃ ባዕልኻ ተጠምቆ፣ ድሌትካ ዜግነት ትህቦ፣ ባዕልኻ ድሌትካ ትንታነ ሂብካ ነቲ ዝወፀ ኣዋጅ ንዑ ንምድኻም ዝግበር ከዓ፣ እዚ ከዓ ዋላ ሓደ ክቐፅለካ ኣይክእልን። ሕጂ እዚ እቲ ቀንዲ እቲ ሽግራት ኮይኑ ዘሎ ናይ ቃልሲ። ግን I hope፣ ተስፋ ንገብር ሕጂ ድሕሪ እቲ ሕጂ እውን ናብ ህዝቢ ተመሊስካ እቲ ህዝቢ ስለ ዘበገሶ ነቲ ህዝቢ ከረክቦ እቲ ዘሎ እቲ ወካሊ ባይቶ፣ እቲ ቀንዲ ከዓ እቲ ናይ ህዝቢ ስለ ዝኾነ ሕጂ ምስ ህዝቢ እዩ። ፅቡቅ ኣለካ። ኣነ ንባዕለይ እውን ሓደ ካብቶም ህንጡይነት ዘለኒ ቁጥ ፍለጡ ንክርኢ ማለት እዩ። ስለዚ እዚ ክትገብር ግን ዋጋ ክትከፍል ስለ ዘለካ ከምዚኣ ክዓፅዋ ዝኽእል ያዕቆብ ሓው። ሚት ጌርካ ኣለካ ያዕቆብ። ሶሪ፣ ሚት ገይረ፣ እዋ፣ ሚት ገይረ ፀኒሐ፣ ሶሪ። ኤማ መፂ ነይሩ ኣብያቶ ወዲ ኮይና ወፂኡ። ብዝኾነ ብጣዕሚ ፅቡቅ ኢኻ ገሊፅካዮ። ወዲ ያዕቆብ፣ እስከ ምስዛ ናይ መዳ መሊኻ፣ ምናልባሽ ቃልሲ፣ ገለገለ ሰባት ኣብ ዕላል ክትረክብ ከለካ እንታይ እዮም ዝብሉካ? ቃልሲ ኣብዚ ይኮነን፣ ቃልሲ ኣብ ግንባር ከይድካ እዩ። ስለዚ ቃልሲ እንድሕር ኮይኑ ግንባር ንኸይድ ይብሉካ። ግን ድማ ኣብዚ ዘሎ ምንቅስቃሳት ኣብ ዝኾነ ይኹን ከዓ ኢዶም ዘየእተው እዮም። ነዚ ከመይ ኢኻ ትብሎ? ቃልሲ ብርግፅ እታ ታኒካ ከየልዓልካ ጀሪካን ከተልዕል ይከኣል ድዩ? ስለዚ ሲ ኣብዚስ ከመይ ኢኻ ክትብለና ትኽእል? ካልኣይ ከዓ ሕብረተሰብና ምስቲ ናይ ዓዲ ዝነበሮ ባህሪ ተቐይሩ ዶ ትብል? ንኣብነት እዚ ማለት እንታይ እዩ? ኣብቲ ተሓታትነት ናይ መሪሕነት እንድሕር ሃልዩ፣ ነቲ መሪሕነት ሙሉእ ንሙሉእ ሓላፍነት ሂቡ እንታይ ይገብር ኣሎ? ዝኾነ ምቁፅፃር ኣይገብረሉን እዩ። ዋላ ኣብዚ እውን ዝቐፀለ ይመስል እሞ እዚ ከመይ ትገልፆ? ንዘን ክልተ እዚአን ክኸውን ዘለዎ እንታይ ትብል ኣብ ዝብል እስከ ገለ በለና። እወ፣ እወ፣ መምህረይ፣ ምናልባት ነታ መዳ ዝገለፃ ምናልባት ንእሽተይ እንታይ እያ፣ ስለምንታይ እታ ምስታ ኣብታ ህንጡይነት ቁሩብ እንታይ ምበልኩ፣ ሕጂ ንቃለሶ ዘለና መቸም ንሓርነት ኢና ንቃለስ ዘለና፣ ሓንቲ ዲሞክራሲያዊት ዝኾነት ሃገር ክንርኢ ኢልና። ጅግና ሓርበኛ ቢተወደድ ዝበለ ሓንቲ ዘረባ ኣላ። ምክንያቱ ጉዕዞ ንሓርነት ክሳብ 50 ዓመት ከም ዝወስድ ማለት እዩ። ሕጂ እዚ ቀሊል ብሳክት ኣይኮነን ተዛሪቡ፣ ትክክል እዩ። ን50 ዓመት ዝወስድ ጉዕዞ እዩ። ስለዚ ዋላ እንተ ደኣ ርኢናሲ እቲ ቃልሲ ግደፎ ምስቲ ኩሉ ፀገማት ናትና ቃልሲ ኤርትራ 30 ዓመት እዩ ወሲዱ። እሞ ግን ከ እዚ ከ ብደም ፊት ንፊት ዝነበረ ማለት እዩ። ን30 ዓመት ብዙሕ ህዝብኻ ዝተፀመሮ 30 ዓመት ክወስድ እንተ ደኣ ኮይኑ ቃልሲ ኣብ ደገ ኮይኑ በየናይ ተኣምር ኢኻ ኣብ ሓደ ግዜ ኣብ ሓደ ለይቲ ክበፅሐልካ ትደሊ? ምድላይን ክውንነትን ነንበይኖም ስለ ዝኾኑ እዮም። እዚ ከዓ ምናልባት ነቲ ቃልስና ንኸየቀላጥፎ እውን ናትና ፋሕ ምባል፣ ናትና ብዙሕ ነገራት ምፍንጫል እውን ኣናዊሕዎ እዩ። ብስቲል ከዓ የናውሖ ኣሎ ማለት እዩ። እዚ ቅድም ኢልና ክንዛረቦ ዝፀናሕኮ ነንሕድሕድካ ምጥማት፣ ነንሕድካ ምትህራም ኮ ነቲ ስርዓት ዳ እዩ ዘርብሕ እምበር ንዓና እኮ የርብሐናን። ኩልና እኮ ንቃለስ ኣለና ኢልና ካብ ግዜና፣ ካብ ገንዘብና፣ ካብ ኩሉ ነገራትና ኢና ነወፊ ዘለና። ግን ስቲል ከዓ እቲ ቃልሲ ኣብ መንጎና ይገብር። እዚ እውን ዓመት ክወስኽ እዩ። እዚ እቲ ንገብሮ ሲ ብመንፅር እቲ ንገብሮ እዩ ክሓፅርን ክነውሕን ዝኽእል። ስለዚ ኣብ ሓንቲ ሰዓት ኩንነት ምድላይ ምናልባት ካብቲ ሪያሊቲ ምፃእ ጥራይ እያ። ግን ምጥርናፍናን ኣብ ሓደ ምምፃናን፣ ምክንያቱ በዚ ሓደ ነገር ከዓ ክንሪኦ ክንክእል ኣለና። ልክዕ ነቲ ስርዓት ኣብቲ ናይቲ ስርዓት ንክቕፅል ዝቃለስ ከም ዘለካ ክንፈልጥ ኣለና። ስለዚ እሱ ብከምኡ ዝቃለስ እንተ ሃልዩ፣ ንሕና ብሓባር ንቃለስ ነርና እንተንኸውን ምናልባት ኣየናይ ክመፅእ ይኽእል እቲ ባላንስ ምተረኣየ ነይሩ እሞ ናትና እንዳሓየለሉ ከድ ከሎ እቲ ስርዓት እናደኸመሉ ምኸደ። ኣብ እሱ ከም ዘለዎ እንዳሃለወ እቲ ባእሲ ኣብ መንጎ ነንሕድሕድና እዩ ዘሎ። ስለዚ እንተ ኮይኑ ግድን እዩ ክነውሕ። ስለዚ ብከምዚ እንተሪእናያ ዝያዳ ምበልኩ። ኣብዛ ካልኣይቲ ዝበልካያ ምናልባት እቲ ፀገም ዘሎ ኮሲ እዩ። ኣብ ገዛ ኮፍ ኢልካ ዋላ ሓንቲ ነገር ኣብ ደገ ኮንካ ተበርክቶ ነገርስ ውሱን ነገራት እዩ። ምክንያቱ ንዓና ኢልካ ዝኸድ ሰብ እውን ክውሕድ እኮ እዩ ኣብ ሪያሊቲ እንተ ደኣ ከይድካ። ግን ኣብዚኣ ኮንካ ቃልሲ እዚ ስቕ ኢልካ ተኣኪቡ ይፍንጣሕ፣ ተኣኪቡ ይፍንጣሕ፣ እዎ እሞ ተኣኪቡ ይፍንጣሕ፣ ምጉዳል ናትካ እንተኾነ ክትእካብን ዝፍንጣሕን ዝኸውን ዘሎ። ስለዚ መጀመርያ እቲ እስኻ ክትገብሮ ዝግበክ ኣብታ ዘለኻያ እሞ ትገብር፣ ብድሕሪኡ እንዳዓበኻ፣ እንዳዓበኻ፣ እንዳዓበኻ ነቲ ክትገብሮ ከዓ እንዳረኣኻ፣ እንዳተኣማመንካ ትኸይድ እሞ ነቲ ክትደልዮ ዘለኻ ከዓ ትበፅሕ ማለት እዩ። ስለዚ ሕጂ ቃልሲ እንታይ እያ መሲልካ? ንሕና ሓንቲ ኢና ርኢና ቃልሲ፣ እሳ ከዓ ብብረት። እታ ብረት ስለ ዝረኣናያ ትትካእ ንዓና ሕጂ ብብረት እዩ ዝመስለና። ምክንያቱ ብብረት ክትካእ ይኽእል፣ ብሰላማዊ መገዲ እውን ክፍታሕ ይኽእል እዩ። ሰላማዊ መገዲ ክብል ከለኹ ህዝቢ እንተ ደኣ ነቒሑ ፎ እንተ ደኣ ኢልዎ ነቲ ስርዓት ኣይፋልን እንተ ደኣ ኢልዎ ካብቲ ብኩናት ዝወፅእ ዝበዝሕ ክሳራ በዚ ብከምዚ ዝውሕድ ብጣዕሚ ውሑድ ክሳራ ኢኻ ትከይድ፣ ኣዝዩ ብውሑድ ክሳራ። ምክንያቱ ህዝቢ ሙሉእ ተራእይዎ ንሪኦ ኣለና እኮ ኣብ ሱዳን ርኢና ኢና። ሱዳን ነንሕዶም ብኩናት ተዝገብሩ ክሳብ ሕጂ ኣይምወደን። ኣብ ናይ ኢትዮጵያ ከዓ ንሪኦ ኣለና። ኣብ ክንዲ ብሰላም ተትኸውን ነይራ እዚ ክንዲ ዝሃልቕ ዘሎ ህዝቢ እውን ኣይመሃለቐን። ስለዚ ኣንፈትና ጥራይ ተኹሲ እንተ ደኣ ኮይና ትረኣየና ነገር ንሳ እያ፣ ንሳ እያ። ምክንያቱ ከምኡ ገይሮም ዝወስዱ ስለዚ እንታይ ንምባል እየ፣ ሕፅር ንምባል ኣብቲ ዘለኻዮ እሞ ገለ ነገር ኣበርክት፣ ተበርክት ከም ዘለኻ እሞ ነብስኻ እመን። ሽዑ ነቲ ኪንኡ ዝሓልፍ ክትኮሮ ዘለኻ ካልኣይ ስቴፕ፣ ኦ እዚ በፂሕናዮ ኢና፣ ስለዚ እዚ በፂሑ ዝኾነ በዚ መገዲ ክስገር ኣለዎ ምስ በልካ ከተርክበሉ ኢኻ ክብል እየ ዝደሊ ነዚኣ መልሲ። ኣብቲ ናይ መሪሕነት ዝበልካዮ ብትኽክል በቃ እሳ እያ ዘላ። ምክንያቱ ስቲል ኣብኡ ከም ዘለና ገይረ እየ ዝወስዳ ኣነ። ምክንያቱ ፀገም እውን ንሱ እዩ ክሳብ ሰዓት ይብፅሕና። ዝሕተት ነይሩ እንተዝኸውን እንዳተሓተተ ዘዝመፅእ ነይሩ እዚ ስርዓት እዚ ከምዚ እውን ኣይምበፃሕናን ነይርና። ደፊርና ክንሓትት እውን ምበቃዕና ነይርና ማለት እዩ። ንሓደ እንካ ኢልካ እንተ ደኣ ሂብካዮ እንታይ ይገብር ኣሎ ክትፈልጥ ክትክእል ኣለካ። ናበይ ይኸይድ ኣሎ ክትፈልጥ ክትክእል ኣለካ። ጌጋታት ክገብር ከሎ ትጋገ ኣለኻ ክትብል ክትክእል ኣለካ። ጥራይ እንታይ ደኣ እንተተጋጊ ተጋጊ እንዲ ኢልካ ወይ ምግዳፍ ወይ ካልእ ነገራት ዘይኮነ ይጋገ ከም ዘሎ ትጋገ ኣለኻ እንዳበልና እንተ ደኣ ንኸይድ ንኽእል ነርና ክሳብ ክንዱ ዝኾን ጌጋታት እውን ኣይመፀን ነይሩ እዩ። ክሳብ ክንዱ ዝኾነ ጨንፈራት እውን ኣይምተፈጠረን ነይሩ እዩ። እንታይ ደኣ ስቲል ነቲ ዝሃብካዮ መሊእ ግዜ ትቦ ማለት እዩ። ኣሎ ከም ዘለዎ ይኸይድ ኖ ኣብኡ እዩ ዘሎ። ምክንያቱ ስቲል ማለት እዩ ሓያል ህዝቢ ከይፈጠርካ ሓያል መራሒ ክትፈጥር ኣይትኽእልን ኢኻ። ሓያል መራሕን ሓያል ህዝቢ ንፈጥር ግን ኣዝዩ ኣፀጋሚ እዩ። ምክንያቱ ሓያል ህዝቢ ጥራይ እዩ ዝያዳ ሓያል መራሒ ክፈጥር ዝኽእል። መሰረቱ ህዝቢ እንተ ደኣ ኮይኑ ነቲ ዝኣለን ዘመሓድርን ንህዝቢ እንተ ደኣ ኮይኑ እቲ ዝምርሐን ዝእለን ህዝቢ ኸዓ ብግቡእ ብኸመይ ይመሓደርን ብኸመይ ኣይመሓደርን ዝፈልጥ እንተ ደኣ ሃልዩ ኣባያ ትፍጠር ዘላ ማለት እዩ። ስለዚ ናትና ስቲል እንካያ ዘላ 30 ዓመት ገይሩ ኣሎ ኣያና። 30 ዓመት ዝገበሩ ውድባት እውን ኣለዉ። እንታይ እሞ ብለሎ። ስለዚ ስቲል ኣነ እቲ ለውጢ ብዙሕ የለን። ንርኢ ኣለና። ምናልባት እቲ ተስፋታት ከምኡ ኢልካ ኣይተብልን ኢኻ። እቲ ተስፋታት ይሓይሽ እዩ ማለት ብልጭታ ይረአ ኣሎ እዩ። ከምቲ ናይ ቀደም ማለት ኢልካ ካብ ሙሉእ ሙሉእ ክትብል ኣይትኽእልን ኢኻ። ኣትሊስት ነቲ ዝግበር ዘሎ ደፊርካ ምሕታት ምዝራብ ንመፅእ ኣሎ እዩ። ግን ዓብዪ ፕሮግረስ ኣለዎ ዶ እንተ ደኣ ተባሂሉ ግን ኣነ ብዙሕ ዓብዪ ፕሮግረስ ኣይረኣየንን እዩ። ሆፕፉሊ ግን ምስቲ ተዓሺግናዮን ብኩሉ ነገራት ተዓፊናዮ ዝነበርና ኣብታ ሃገር ቁሩብ ዓይንና እንዳነቆሐ እዚ ሕጂ ዝናወፅ ዘሎ ዝባላዕ ዘሎ ሓሳባታት ቀስ ብቀስ ደረጃታት ሓልዩ ናብ ተግባራዊ ዝኸደሉ ናብ ቁሩብ ኣንፈትን ወይ ከዓ ብልኡም ዝኾነ ኣካይዳታት ዝኸደሉ ክኸውን ግን ተስፋ ንገብር። ብከምዚኣ እየ ክመልሳ ዝኽእል መምህረይ። የቐንየለይ። ቴንኪዩ ዲያቆን፣ ብጣዕሚ ደስ ዝብል እዩ። መዳሓወይ ክሳይ ዝበካ ኣነ ምዛ ዝበልካያ ሕጂ ሲ ናይ ወዲ ያዕቆብ ኣብዚ ናይ ሕብረተሰብና እንድሕር ርኢኻዮ ብርግፅ ኢሳያስ 30 ዓመት ገይሩ ኣሎ። ብሕጂ እውን ኣብ ናይ 50 ብራዊ ዮቤል የራኸበና ኢሉ ኣሎ። ስለዚ እቲ ናይ 50 እውን ምናልባሽ ከብዕል ተስፋ ይህልዎ ኸውን። እዚ ግን እንታይ እዩ ኣብ ሓንቲ ፅሕፍቲ ዝረኣኽዋ ሲ ኣብ መንጎ ምድጋፍን ባርያ ኮንካ ምንባርን ፍልልይ ዘይተረድኦም ብዙሓት ኣለዉ ዝብል ፅሑፍቲ ምናልባሽ እንድሕር ኣንቢብኩማ ርእየ ነይረ። ዝድግፉ ዘሎ መሲልዎም ዝያዳ ናብቲ ጊላነት ዝኣትዉ ብዙሓት እዮም። ምክንያቱ ሓደ ደጋፊ ማለት ነቲ ዝድግፎ ዘሎ ኣብ ሕማቕ ክኸይድ ከሎ ብዛዕባ ሕማቑ ነጊሩ ካብ ሕማቕ ክምለስ ዝገብር፣ ብዛዕባ ፅቡቕ ዝምሕራ ከሎ ነቲ ፅቡቕ ነቲ ፅቡቕ ንቕፅሎ ዘተባብዕ እዩ። ኣብዚ ገለገለ ዝረአ ግን ካብኡ ሓሊፎም ናብ ጊላነት ዝኣተውሉ ኣገባባት ዘሎ ኢልካ ምናልባሽ እንድሕር ሪኢኹማ እታ ፅሕፍቲ ብእንግሊሽ እያ ነይራ፣ ኣንቢብኩማ ትኾኑ ኢኹም። ብጣዕሚ እያ ገሪማትኒ። ኣብዚ ናትና ክንሪኦ ከለና ብርግፅ እታ ፅሕፍቲ ትውክል ኮይና ረኺበያ። ስለዚ ከመይ ትርእይዎ ነዚ መዳ ምስታ ናይ ዝቐደመት ኣረኣኢኻ እስከ ገለ በለና፣ ድሕሪ ወዲ ያዕቆብ ከዓ ትምላኣሉ ማለት እዩ። እያ፣ ታንክ ዩ። ክብድ በለት እታ ሕቶ። ሕጂ እንታይ እዩ ያዕቆባ፣ እቲ ደሓንቲ ጊላነት ወይ ከይቲ ባርነት ደሓን ንግደፎ፣ ከም ፀርፊ ከይከውን። ሰብና ሎም ተነቃፊ እዩ ማለት እዩ። ሕጂ እንታይ ክብል ደልየ መስሊካ፣ ኣብ መንጎ እቲ ዝብሎ ዘለካ ሕጂ ደጋፊ ደይኮንካ ሰዓቢ ጥራሕ እዩ ክበሃል ዘለዎ ማለት እዩ። ኣብ ሓደ መን እዩ ካልእ ድዩ ገለ ኣብ ገለ ሰሚዐ ነይረ፣ ፅብቕቲ ዘረባ ማለት እዩ። እዞም ሕጂ ዘለዉ ሲ ደገፍቲ ዘይኮኑ ሰዓብቲ እዮም ዶ? ምክንያቱ እዞም ሰባት እዚኦም እንተ ደኣ ደጋፊ ኮይኑ ጌጋታት ክፍጠር እንከሎ ጌጋ ዝእርም፣ ርእይቱ ዘፍስስ፣ ነቲ ስርዓት እውን ኖ እዚስ ኣይኸደናን እዩ፣ ከምዚ ተግበርና እዩ ድሓይሽ ክብል እንተ ደኣ ኮይኑ እዚ ደጋፊ እዩ ማለት እዩ። እዚ ግን እቲ ስርዓት ዝበሎ ጥራሕ እዩ ዘቃልሕ ወይ ከዓ ከምዚ መራውሒ ወይ ደድሕሪ ጥራሕ እዩ ዝኸይድ፣ እሱ ዝበሎ ጥራሕ እዩ ዝትግብር ማለት እዩ። እዚ ሕጂ ሰዓብቲ ክንብሎም ድሓን፣ እታ ባርነት እያ ጊላነት ድሓን ንግደፋ ንግዜኡ ኣይተድልን እያ። ሕጂ እቲ ሽግር ንሱ እኳ እዩ ዘሎ። ንስኻ ኣነ እቲ ዝገርመኒ ነገር፣ እቲ ዝገርመኒ እዚ ኩሉ ሽግራት ረኺቦም ብማእሰርትን ብገለን ኣብቲ ውሽጢ ሃገር እንከለዉ ብድሕሪኡ ኣወፃፅኦም ንባዕሉ ምሳኻ ሰሃራን ባሕርን ሰጊሮም መፂኦም፣ መዓት መከራታት ሪኦም መፂኦም። እሞ እቲ ጠንቂ ከኣ እቲ ስርዓት ክንሱ እንዳፈለጥዎ እንከለዉ ምልስ ኢሎም ኣብዚ ካልእ ኮይኖም ፀንሑኻ ማለት እዩ። እቶም ድሓን ግደፎሞ፣ እቶም ቀደም ዝመፁ ኣነ ኣይሕዘሎም እየ። እዞም ቀደም ዝመፁ መሬት ብሰላም እንከሎ ወይ ከዓ እቶም ኣብ ግዜ ደርጊ ድዮም ኣብ ግዜ ስላሴ ዝመፁ፣ እዞም ሰባት እዚኦም ንኤርትራ ከምቲ ንሕና ንፈልጣ ኣይፈልጥዋን እዮም። ስለዚ ንምንታይ እዞም ሰባት እዚኦም ነቲ ስርዓት ስዕብዎ ኣለዉ ወይ ከዓ ስለምንታይ ምስ ስርዓት ኣለዉ ክትብሎም ነዚኦም ከቢድ እዩ። ምክንያቱ ሰብ ሽግር፣ እቶም ሽግር ዝረኣዩ፣ እቶም ብሽግር ተፈተኑ ሰባት እኳ ምስኦም ኮይኖም ተፀጊዖም ደድሕርቲ ስርዓት እንዳኸዱ እንዳረኣይዎም ሲ ንዓኻ ከም ሓሳብ ኢኻ ትፍለጥ ማለት እዩ። ኣብ ዓድና እዚ ፀገማት ኣሎ ኢልካ እንተ ደኣ ትዛረብ ኮንካ ንስኻ ዘይናትካ ዜግነት ይህቡኻ፣ በቃ ከምዚ ብገለ ሓይልታት ተዓሲብካ ወይ ከዓ ተኸፊልካ ትሰርሕ ዘለኻ ከምኡ እዩ ዝመስሎም እቶም ኣቐዲሞም ዝመፁ ሰባት ማለት እዩ። እዚ ከዓ መን እዩ ደጋግዮም ዘሎ መሲልካ? እቲ ብሊብያን ብገለን ዝመፀ ሰብ ንስኦም ስለ ዘሎ እዩ ማለት እዩ። ኖ ዓድና እኳ ከምዚኣ እያ እንተዝብሎም ነይሩ ንሱ ወይ ከዓ ኩሉ ሰብ ከምኡ እንተዝብል እሶም እውን ምጠመቱ፣ ሰባት እዮም፣ ክሓስቡ ይኽእሉ እዮም። በፂሖም መፁ ኣለዉ። እሶም እውን እኮ ዝርእይዎ ከሎ ኣብ ነፍሲ ወከፍ ዝኸድዋ ኣብቲ ሃገር እንታይ ዓይነት ፀገማት ከም ዘሎ ፈልጡ እዮም። ሓይሊ መብራህቲ በሎ፣ ማይ በሎ፣ ካልእ ሽግራት ይኹን ኩሉ ነገራት ርእይዎ ከሎ፣ ርእይዎ ከም ንሶም። ሕጂ ንስኻ ከኣኒ ልዝብ ኢልካ ምስኦም እዝን ከምዝን እኳ ኢልካ እንተ ደኣ ረዲእካዮም፣ ዋላ እቶም ደገፍቲ ዝበሃሉ ሰባት፣ እቶም ምስ ዝኸዱ ዘለዉ ሰባት፣ ብዙሓት ሰባት ኣለዉ ብሕሙም ከብዶም ኢሎም ምስኦም ዝጓዓዙ ማለት እዩ። ምክንያቱ እንታይ እዩ እሱ ስርዓት እዩ ተኺሉ ከም መንግስቲ ስለ ዘሎ ኣብቲ ሃገር፣ እዞም ሰባት እዚኦም ከዓ ገለ ዘፈርዎ ነገራት ስለ ዘሎ ኣብቲ ሃገር ወይ ከዓ ትካላት ስለ ዝገበሩ ንዕኡ ክብሉ ደድሕሪ ይጓዓዙ፣ ኣኼባ ኣብ ዝበሎም ይእከቡ፣ እቲ ዝሃቦም መምርሒ ከዓ ተቐቢሎም ከዓ ከዱ ማለት እዩ። እሺ ኢሎም ከዱ ማለት እዩ። ነዚኦም ኣይንሕዘሎም ናቶም ናይ ቀደም። ኣነ ክሪኦም ከለኹ እቶም ቀደም ዝመፁ ስለምንታይ ከም ዘይኮኑ ኣይብሎምን እዮም፣ ኣይሕዘሎምን እዮም። ምክንያቱ ንሕና እቶም ኩሉ ሽግራት ዝረኣና ሰባት፣ ኣሕዋትና ካብ ጎድና ምሻሎ ዝኾነ ነገር ኣብ መቑሕ ተመቂሖም፣ እሞ እዛ ኩላ ኣብ ዓድኻ ከም ድሌትካ ዘይትኸይድ ብብሎኮ ንብሎኮ ኩላ ሓፂርዋ ካብ ዓዲ ናብ ዓዲ ክትከይድ ኣይትኽእልን ኢኻ ኣብ ኤርትራ። ኣብዚ ኣብ ኤውሮጳ ግን ዶባት ሰጊርካ መን ኢኻ ትበካል እንተ ደኣ ሕጋዊ ወረቐት ኣሊካ ማለት እዩ። እዚ ሽግራት ዘሕለፈ መንእሰይ ምስኦም እንዳኸደ ደኣ መሶም እንታይ ይገበሩ? ስለዚ እቲ ጠንቂ እዚ እቲ ሽግር ዘሎ ማለት እዩ። ረብሓታት እዩ፣ ረብሓታት ዝፈጠሮ እዩ ምስኦም ተደናገፅቲ ኮይኖም ዝኸዱ ዘለዉ ወይ ከዓ ተሰዓብቲ ኮይኖም ዝኸዱ ዘለዉ እምበር፣ እቲ ሽግራት ኣብ ኤርትራ ዘለዎ ኣይፈልጥዎን እዮም ክንብል ኣይንኽእል ኢና። ስለዚ በዚኣ ክሕፅራ ኣነ። Thank you መዳ ሓወይ። ወዲ ያዕቆብ፣ ዳርጋ ናብ ምውዳእ ኢና። ኣነ ዝነበረ ናብ ምውዳእ እየ፣ በዛ እዎ፣ እዛ ናይ መዳሲ ላሞ ሃበና እሞ። እዛ ናይ መዳ ዝበላ ፍሬ ኢልዋ እምበር ኣነ እኳ ፅቕጥ ኣቢለ ባራዩ ዝብላ ውስኽ ኣቢለ ፅቕጥ ኣቢለ። ምኽንያቱ ከምዚኣ ዝገልፃ ፀንሐ መዳሲ እቲ ብባሕሪ ዝመፀ ብትኽክል ነቲ ኩሉ ፀገማት ርእይዎ እዩ። እቲ ኣቐዲሙ ዝመፀ ግን ካሊእ እንተገደፈ ትካል ኣለዎ፣ ገዛ ኣለዎ፣ ገለ ነገር መዐሸዊ መሕነቂ ከማን ኣለዎ። እዚ ግን እዚ ኩሉ ሽግር ርእዩ ፈቆዶ ባሕርን ሳህራን ዘይለመኖ መልኣኽ ኣይነበሮን። ሕጂ ምልስ ኢሉ ከምኡ ክኸውን ከሎ ብጣዕሚ እዩ ዘሕዝነካ። ስለዚስ ካብ ባርያ ካባን ላዕሊ ከማን እንተ ደኣ ሃልያ ከማን ክወሃብ ይግብኦ። ካብ ስሌቭ ንላዕሊ እንተ ደኣ ሃልያ ብእውነት እየ ዝብለካ ዘለኹ። ምኽንያቱ ናይዚ ኩሉ ሽግርን መከራን ንሱ እዩ ነይሩ። ኣብ ዝባን ወሪዱ፣ ኣብ ዝባንካ እንተ ደኣ ወሪዱ ብናይ ተኣምር ኢኻ እሞ ነቲ ሽግር ንሱ ክትናፍቆ ብናይ ተኣምር? ንዓይ በፍጹም ከም ሰብ ክትሓስብ ከለኻ እዚ ኣይረኣየንን። ሕጂ ምናልባት ኣነ እውን ኣብ ፌስቡክ ሸር ኢለያ ነይረ፣ ሓንቲ ኣብ መፅሓፍ Fate of Africa ትብል ሲ ኣላ። እዚኣ ሕጂ ምዛ ናይ ሙጋቤ ባዚ ናይ ሞቡቱ ዝበሃል ሰብኣይ ንነዊሕ ዓመት ኣብዚ ኮንጎ ካብ ዛየር ናብ ኮንጎ ዝቐየራ ሰብኣይ ኣብቲ ታሪክ ናቱ ብሓፈሻ ታሪክ ናይ ኣፍሪካ እያ ትብል እታ መፅሓፍ። ብጣዕሚ እዩ ዝገርመካ። ኣብኡ እንታይ እዩ ዝብል? ንጉስ ኣምላኽ ሲ ሓደ እንታይ ዝበሃል ፕሮፊት ሰዲድልና፣ ነቢ ሰዲድልና። እቲ ነቢ ከዓ ሞቡቱ እዩ። እሱ ኩሉ ኣግራብ የብቁል፣ ጥዑይ ወይዘር ይገብር፣ ኤቭሪቲንግ ይገብር እዩ ዝብል። ኩሉ እዩ ዝገብር። ንሕና ንሞቡቱ ነገልግሎ ደኣ እምበር ንሱ ኣየገልግለናን እዩ። በቃ ልክዕ እዛ ናይ ስርዓት ናይ ታሽሙ እንተዳሪኻ ኢኻ ካብ 10 ፍርንጭት ኣለዎ ኣትሒዝካ ማለት ካብ ሰብ ንላዕሊ ማለት እዩ። ኣምልኾ እዩ በቃ። ካብዛ ትዘውር ዘላ ስእሊ ኣትሒዝካ ኣምላኽ ንወዲ ኣፈወርቂ ሰዲዱልና እናበልካ ዝረብ ዘሎ ምክንያቱ እቲ ኣምልኾ ብትኽክል ሰሪፁ እዩ። ከም ሰብ ኣይኮኑን ዝወስድዎ ዘለዉ ሕጂ ብሰዓት እዚ ካብ ሰብ ንላዕሊ ጌርካ። ሞቡቱ ኣብ ነፍሲ ወከፍ ዝመፅእ ናይ ሬክላም ይኹን ናይ ገለ ይኹን ኣብቲ ሰዓት ንሱ እታ ዝመልሳ ቆቢዕ እንተዳሪኹማ ልክዕ መግለፂ ናይቲ ታሽሙ እያ ነይራ። ሕጂ እዚ ኣምላኽና እዩ። ንዓና እቲ መስቀል ከማን ብናቱ ክትካእ ኣለዎ ይብሉ። እቲ መስቀል ከማን ብናቱ ክትካእ ኣለዎ። ረይ ክሳብ ክንድኡ ዝኸደ ኣምልኾ እዩ። ረይዋ እዛ ሃገር ኮንጎ ኮይና ተዘላኻ ኣብ ዓለም እታ ሓንትን ቀዳመይትን ሃብታም ሃገር እያ፣ ብድኽነታ ኸዓ ትሕመስ ዘላ ሃገር። ስለዚ እዞም ከም ዝበሉ ሰባት ኣነ ናይ ብሓቂ ክርኢ ከለኹ ከምኡ ክርኢ ከለኹ እቲ ናቱ ታሪክ ይረኣየኒ። እሞ እዚ ናትና ህዝብስ እዚ መፅሓፍ ነንብቦሲ ብትኽክል ብዓይንናስ ንሪኦ ኣለና እሞ ካብ ዓድና የብለካ እዩ። ሕጂ እዚ I don't know ምናልባት እንታይ እዩ ብዙሕ ነገራት ኣለዎ እንዲ ምስቲ ስርዓት ዝተኣሳሰር። ኣነ ሕጂ ብዙሕ ነቲ ስርዓት ብሌም ዝገብሮ ነቲ ሰብ ናብ ከምኡ ዓይነት ደረጃታት ንክኸይድ እውን ኣብቂዕዎ እዩ። ምክንያቱ ኣብ ብዙሕ ነገር እዩ፣ ኣብ ኣውራጃ ይዕቀብ፣ ኣብ ከባቢ ተዓቂቡ ኣሎ፣ ኣብ ኩሉ ነገራት እዩ ተዓቂቡ ዘሎ እቲ ስርዓት። ስለዚ ንፀላኢኻ ፀላኢኻ እዩ፣ ብዝኾነ ተኣምር ክትፈትዎ ኣይትኽእልን ኢኻ። ሕጂ ምናልባት እታ ሓረግ ንዓይ እውን ኣንቢበያ እንዴ ፅቡቅ ገራ ኣሰማምዐኒ። ሓደ ፕሮፌሰር ኣብ ኖርወይ ዘሎ ድዩ ገለ እዩ ካብ ትዊተር ሰይድዋ። ብትኽክል ሓቂ እሳቶም ከምዚያ ካልእ እውን ዝበለ ኣነ እውን ሰሚዐ ነይረ፣ ሰዓብቲ እዮም ዝበለ ሓቂ እዩ። ምክንያቱ ትድግፍ ተደኣ ኮንካ ጌጋታቱ ኢኻ ትእርም። ንዓይ ክትድግፈኒ እንተኮንካስ ፅቡቅ ኣለካ ኣይኮንካን ትብለኒ፣ እዚኣ ተጋጊኻ ኣለካ፣ እዚኣ ግን ኣመሓሻ ኢኻ ትብለኒ። ስለዚ ንክዓብየልካ ንክጥዕየልካ ኢኻ ትሰርሕ፣ ምክንያቱ እሱ እዩ እቲ ደገፍ ዝበሃል። እዚ ግን ከምኡ ኣይኮነን። ስለዚ እታ ስሌቭ እውን ውሒዳቶም። የቐኒለይ መምህረይ። ያ ትኽክል እያ። ኣነ እውን ባዕለይ ኣብቲ ትዊተር ረኺበያ እዚ። ብጣዕሚ እያ ገሪማትኒ። በቃ ድሕሪኡ ኣብ ትዊተር ዝረኽቧ ኣብ ፌስቡክ እውን ትዘውር ረኺበያ ድሓር እውን ማለት እዩ። ሕጂ ምስ ረኣኽዎ ምስዚ ኩነታት ናትና ገለስ ሪል በቃ ከም ዝበልካዮ ብዙሕ ነገራት ዋላ ብዙሕ ርኢና ኢና። ፈቲኹም ጸሊእኩም እቲ መድሕን ሃገር ዝተባህለ ኢሳያስ ኣፈወርቂ ዝበሉ እውን ነይሮም ማለት እዩ፣ እንድሕር ክሳይ ጌርናዮ ማለት እዩ። ስለዚ ክሳብ ክንድዚ እንድሕር ደኣ ከይድካ ዋላ ዝገበረ እንተገበረ ኣይንታይካን ማለት እዩ። ምክንያቱ ኦረዲ እቲ ናቱ ኣምልኾ ኣብ ውሽጥኻ ሰሪፁ ስለ ዘሎ፣ ስለዚ እቲ ጌግኡ ክረኣየካ ኣይክእልን እዩ። ክሳብ ክንድኡ ኢና ንሓምቕ ንምባል እዩ። ብዝኾነ ብጣዕሚ ፅቡቕ ደስ ዝብል ኣገላልፃ ኢኹም ገሊፅኩሞ። ዳርጋ እቲ ዝነበረኒ ሕቶታት እኳ ነዚ ዝመስል ነይሩ፣ ግን ምናልባሽ ኣብኡ ከይረሳዕናዮ እቲ ንዛረበሉ ዘለና እውን ብዛዕባ እዚ ሕብረተሰብና ስለ ዝኾነ ኣብዚ ሕብረተሰብና ከዓ ብዙሕ ጎኑ ጎኑ ሕማቕን ፅቡቕን ኣለዎ። ዋላ እኳ እቲ ዝዓበየ ብፍላይ ከም ሕብረተሰብ ክንዛረብ እንድሕር ደኣ ኮይና ካብቲ ዓዲ ዝመፀናሉ ካብ ፅቡቕ ሕብረተሰብ ኣብ ፅቡቕ ባህላውን ኩሉ ነገር ኣካይዳውን ዝዓበና ስለ ዝኾንና ፅቡቕ ኣካይዳ ነይሩ። ግን ከዓ ኣብዚ መፂናዮ ዘለና ብዙሕ ተኣፋፊ ነገራት ይረአ እዩ። ኣብ ነዊሕ ግዜ ነይሩ፣ ዳርጋ ኣብዚ ቀረባ ከዓ ኣቋሪፁ ዝነበረ ኣብዚ ሕጂ ከዓ ዝስማዕ ኣሎ። እሱ ከዓ እንታይ እዩ? ምናልባሽ ኩልና ሰሚዕናዮ ንከውን ንኽእል ኢና። ብዛዕባ እዚ ኣብ ናይ ኣርሁስ ከባቢ ተፈፂሙ ዘሎ ማለት እዩ፣ ኣብ ርእሲ ሓፍትና ሓደ ሓደጋ ከም ዝተፈፀመ ሰሚዕና ኣለና ማለት። ስለዚ እዚ ነገራት እዚ እንታይ እዩ? ምስቲ ናትና ናይ ሕብረተሰብና ናይ ዓዲ ተመሊስና ክንሪኦ ከለና ብኸመይ ዝፀልወና ንዓና? ስለምንታይ ኢና ከምኡ ንኸውን ዘለና? ስለምንታይ ኢና እቲ ድሕሪ ባይታ ናትና ዘይንዝክርስ እንታይ እዩ እቲ ሽግር ኣብ ኣውዲቕና ዘሎ? ብዛዕባ እዚ እስከ ገለ ኢልኩም ከተመሓልፍዎ ትኽእሉ እንድሕር ሃልዩ ናባኹም ክህበኩም። ገሬሳ ጀምር። እንዲያሞ መዳ ባትሪ ወዲኣትንላ ቻርጀር ከምፅእ። ኣረ ኣረ እወ ያዕቆብ፣ ብጣዕሚ ዝሕዝን ነገር ሰሚዕናዮ፣ ብጣዕሚ ይሕዝነካ። እቲ ሽግር እንታይ ድዩ? እቲ ወዲ ሰብ ተስፋታት እዩ እኮ። ተስፋ ዘለዎ ሰብ ኩሉ ግዜ፣ ዕላማ ዘለዎ ሰብ፣ ብተስፋ ዝነብር ሰብ ኩሉ ግዜ ኣብ ከምዚ ሕማቕ ዝኾነ ዘይእረም ገበን ኣይወድቕን እዩ ማለት እዩ። ህይወት ሲ ልዕሊ ኩሉ ነገር እያ ማለት እዩ። ብህይወት እሞ ከዓኒ ንበዓልቲ ቤትካን ኣደ ደቅኻን ከምዚ ዓይነት ጭካነ፣ እዚ ሕማም ኢና ክንብሎ ንኽእል እምበር ጭካነ እውን ኣይኮነን፣ ምስ ሕማም ዝተኣሳሰር ነገር እዩ ማለት እዩ። ብጣዕሚ እቲ ሕብረተሰብና ኣብ ከምዚ ወዲቑ ክትሪኦ ከለካ ብጣዕሚ እዩ ዘሕዝነካ ከም ሰብ። ነዚ ክትገብር እንተኾንካ ሓደ እቲ ኮሚኒቲ ክፍጠር ክኽእል ኣለዎ። ሰባት ከዓኒ ሽግራቶም ምስ ሰባት ክዕልሉ ክኽእሉ ኣለዎም። ዘይፍታሕ ሽግር የለን። ምናልባት በይንኻ እንተ ደኣ ኣሊኻ፣ በይንኻ እንተ ደኣ ትሓስብ ኮንካ፣ ኣብ ውሽጥኻ እንተ ደኣ ዝመላለስ ነገር እንተ ደኣ ኣልዩ፣ ሓደ ግዜ በጨቕ ኢሉ ተተኪሱ ነቲጉ ኣብ ከምዚ ደረጃ የውድቐካ ማለት እዩ። እንተ ደኣ ሽግራትካ ምስ ሰባት ትዛረበሉ እንተ ደኣ ኮንካ፣ ምስ ኩሉ ሰብ ኣይትዛረብ፣ ምስቶም ትቐርቦም ሰባት ወይ ከዓ ምስቶም ብዝያዳ ምሳኻ ዝቐርቡ ተሰማምዑኻ ሰባት፣ ምስኦም እንተ ደኣ ዘለካ ሽግራት ትካፈል ኮንካ፣ እዚ ኮይነ ኣለኹ እሞ እንታይ ክገብር ክእል፣ ኣነስ ሕማቕ ኣለኹ እንተ ደኣ ኢልካ፣ እቲ ሰብ ንዕኡ ቀሊል ክኸውን ይኽእል እዩ። ዝኾነ መፍትሒ ክረኽበልካ ይኽእል እዩ ማለት እዩ። መፍትሒታት ክህልዎ እዩ ዝኾነ ሰብ ማለት እዩ። እሱ እዩ እቲ ፀገም። ሰብ ዕላማ እንተ ደኣ ኣልይዎ፣ ፅባሕ ንግሆ ኣነ ዓደይ ክምለስ እየ፣ ኣብ ዓደይ ከምዚ ክገብር ክእል እየ፣ ኣብ ዓደይ ክነብር እየ ዝብል ተስፋታት እንተ ደኣ ሒዙ፣ እዚ ሰሪሐ ኣብ ከምዚ ደረጃ ክበፅሐ፣ ተማሂረ ኣብ ከምዚ ደረጃ ክበፅሐ፣ ሰሪሐ ፅዒረ ከምዚ ዓይነት ደረጃ ክበፅሐ ዝብል ሰብ፣ ተስፋታት ዘለዎ ሰብ፣ ዕላማ ዘለዎ ሰብ ኣብ ከምዚ ጌጋታት ክወድቕ ስለ ዘይክእል፣ እቲ ዝዓበየ ነገር ግን ሰባት ኢና፣ ሰይጣን ኣሎ ማለት ጎኒ ጎንኻ ከምቲ ኩሉ ሰብ ዝብሎ፣ ሓደ ማለት ሓንቲ መዓልቲ ፅልልቲ መዓልቲ ኣላ ማለት እዩ። ክትመዛዝነላ ዘይትኽእል መዓልቲ ኣላ። ከምዚ ዓይነት ክመፀካ ከሎ ግን ደገ ምፃእ፣ ነቲ ነገራት ካብቲ ውፅእ ኢልካ ንፋስ ምህራም፣ ወፂኻ ከም ዝበለየ ከዓ ምስ ሰባት ምዝራብካ እቲ ቀንዲ መፍትሒ እዩ። ስለዚ ብጣዕሚ ዘሕዝን ነገር እዩ። እወ ክሰምዖ ፀኒሕና፣ ሰሚዐያ ኣነ ትማሊ ኣብ ማስ ሜድያ ርእዮ፣ ብጣዕሚ ዘሕዝን ነገር እዩ። ዲያቆን ባርኪ። ያ፣ እወ፣ መጀመርያ ንሓፍትና መንግስተ ሰማይ የዋርሳ፣ ነቲ መላእ ቤተሰብ ከዓ ጽንዓት ይሃብ። ብሓቂ ዘሕዝን እዩ። ምኽንያቱ ምናልባት እዚ ኩሉ ሽግርን እዚ ኩሉ ባሕርን፣ ምናልባት ባሕሪ እውን መፅያ ትኸውን፣ ብሓፈሻ እቲ ኤርትራዊ ዝሓልፎ ዘሎ ስቃይን መከራን እዚ ኩሉ ሓሊፍካ እሞ ኣብ ደሓን ዝተባሃለ ዓዲ ከምኡ ዓይነት ተደጋጋሚ ከጋጥም ከሎ ብጣዕሚ የሕዝን። ክሳብ ክንደይ እቲ ሕብረተሰብና፣ እቲ ህዝብና ንከምዚ ዓይነት ተቃሊዑ ከም ዘሎ እዩ ዝረኣየካ። መሰረቱ እቲ ኣመፃፅኣና እውን ምስ ትራውማ፣ ምስ ብዙሕ ነገር ኣብ ኣእምሮኻ ዝመፅእ ኣሎ እዩ። እዚ ከዓ እቲ ዝሓለፍናዮ ጉዕዞን ዝመፃናዮ ኣመፃፅኣን ከም ሰብ ክትሓስቦ ከለካ ንከምኡ ዘቃልዕ ነገራት እዩ። እቲ ሓፈሻዊ በዚ ናይ ሞት ጥራይ እውን ዘይኮነ፣ ሕጂ እቶም ናይቶም ቆልዑ ብዓብዩ ኣሎ፣ ኣንፈቶም ናበይ እዩ፣ እንታይ ዝብል ብዙሕ ነገራት ኢኻ ተብል። ኣነ እውን ሰሚዐ እየ። እቲ ሓፈሻ ግን ቅድሚ ኣብዚኣ ፌስቡክ፣ ኣብዚኣ ናይ ኤርትራውያን ትብል ዘላ በዓል ንጎሶም፣ ሓፈሻዊ ብከምኡ ዓይነት ክንመፅእ ኢና ሶሪ ሓወይ፣ ኢሎም ክትዕርያ ዶ ሳይክል? ሕማቕ ኣላ ድምፂ፣ ክትዕርያ ትኽእል? እስኪ። ሕማቕ ኣላ? ሕጂ ንጹር ኣሎ። ምሳይ ርውርው ትብል ኣላ እስከ። እዋ፣ ጽቡቕ። ኦኬ። ያ፣ ታንክ ዩ። ሕጂ እቲ ሓፈሻዊ፣ ንሕና ኣብዚ መጀመርያ ዋላ እዚ ናይ ይኣክል ክንቀሳቀስ ከሎ ክልተ ዓይነት ዕላማታት እዩ ነይሩ። እቲ ሓደ ኣብቲ ሶሻል፣ ኣብቲ ማሕበራዊ ነገር ዝጎድል ዘሎ፣ ምክንያቱ ጥራይ ብዋንጩፍ ተቐራቢብካ ዘይኮነሲ ክትጓዓዝ እንተ ደኣ ኮንካ፣ እቲ ምሳኻ ዘሎ ሕብረተሰብ እውን ክቃለስ እንተ ደኣ ኮይኑ፣ ኣትሊስት እቲ ኣብ ኣነባብርኡ ይኹን ኣብቲ ዘለዎ ፀገማት ናይ ምትሕግጋዝ ባህሪ ክፍጠር ኣለዎ ካብቲ ዝብል እዩ። ምናልባት እቲ ሕጂ እዚ ናይ ይኣክል ምናልባት እቲ ሰብ ብይኸውንን ዝኾነን ዘይኮነን የናውፀ እዩ። ድሕሪት ወይ ከዓ ናቱ ዲስታንስ ከም ዝሕዝ እውን ክገብሮ እዩ። ምናልባት ነቲ ዘሎ ዘሎ እዩ፣ ግን ብሓፈሻ ትካላዊ ዝኾነ ኣካይዳ ጌርካ ኣብ ካውንስሊንግ ክርከበሉ ዝኽእል፣ ናይ ምኽሪ ናይ ማዕዳን ክርከበሉ ዝኽእል፣ ብዓብዩ ካብኡ መድረኽ ተፈጢሩ እውን ክግበረሉ ዝኽእል እዩ እቲ መደባት። ኤኒወይ ግን ንሱ ምናልባት በዚ ዝበልናዮ ኣተሓሳስባ ወይ በዚ ዝበልናዮ ዋላ ከምቲ ቅድም ኢልና ዝገልፆ ዝፀናሕና እውን ነቲ ጉዳይ በቲ ግቡእ ኣጠማምታ ዘይምጥማቱን ክረአ ክእል እዩ። ግን በቲ ኢልካ በቲ ኢልካ ከምዛ መዳ ዝብላ ዝነበረ ከም ሕብረተሰብ ንዓና ዝጥርንፍ ሓደ ኮሚኒቲ የድሊ እዩ። እዚ ኮሚኒቲ ብብዙሓት ሰባት ኣነ ክዛረቡ ይሰምዕ። እዚ ኮሚኒቲ ክፍጠር ከሎ ብምምስራቱ ጥራይ ዘይኮነ፣ ኣብቲ ዝኸዶ ከይዲ እቲ ዋና ነገር ዕዉት ገብሮ ዝኽእል። ምክንያቱ ሽግር ኣብ ነብስኻ ምስ በፅሐካ ዘይኮነ፣ ኣብ ነብሲ ውፃኢካ ከላ እታ ሽግር ክትፈልጣ ኣለካ። ቀንዲ ፀገምና ዘሎ ንዓና ኸ እዚኣ እያ። ሰብ በፂሕዎ ኢልና ክንዛረብ ተዘይኮይና እምበር፣ ኣብቲ በፂሕዎ ዘሎ ሽግራት ከነቃልል ኣይንጓየን ዘለና። ስለዚ እንታይ ንምባል እየ፣ እዚ ብኣካይዳታት ምናልባት ዴንማርክ ሓደ ዓብዪ ዓዲ እውን ኣይኮነን፣ ንእሽተይ ዓዲ እዩ። ምስቲ ካሊእ ኣወዳዲርካ እንታይ ዓብዩ ኸ? ኣብዚ ከባቢ ንሕና ሕጂ ካብቲ እንሓስቦ ማለት እዩ፣ ብፍላይ ምስዚ ናይ ቆልዑ ምሕዳግ ቅድም ኢልና እውን ኣብዚ መፂና ተዛሪብናላ ነርና ኢና፣ ዝክርዋ ተኾንኩም። ብፍላይ እዚ ናይ ቆልዑ ምሕዳግ ኣዝዩ ኣዝዩ ኣሰካፊ ኮይኑ ዘሎ እዩ። እዚ ከምኡ ወዲ ከምኡታት ዝበሃል እንተ ደኣ ሃልዩ፣ እቲ ናይ ማሕበራዊ ፀገም ዝበሃል ናይቲ ኤርትራዊ ክእለ ይኽእል እዩ። ስለዚ እንታይ ንምባል እየ፣ ኦኬ፣ ብዓብዪ ነገር ኣይተሓሰብ፣ ግን ከከባቢኡ እንዳገበርካ ብሰለስተ ኣርባዕተ ብሓሙሽተ ሽዱሽተ ኮሙናት እናገበርካ ሓደ ነቲ ሕብረተሰብ ከገልግል ዝኽእል ዝኾነ ማሕበርስ ክግበረሉ ክእል ኣለዎ። እዚ ኸዓ ናይ ኩሉ ድልየትን ናይ ኩሉ እምነትን ናይ ኩሉ ተበግሶን ናይ ኩሉ ተሳትፎን ከዓ ይውስኖ ማለት እዩ። ምናልባት ነዚኣ ዝመፅዋ ኣብ ዝቐረባ ክንመፅእ ኢና ኢሎም ዘለዉ በዓል ኣንጎሶም ሓውና ብኸመይ እዮም ክሕዝዋ ዝፈለጥናዮ ነገር የለን። ግን ሆፕፉሊ ንከምዚ ዓይነት መደባት ገይሮም ክኾኑ ይኽእሉ። ስለዚ ብከምዚ እንተ ደኣ ኮይኑ ኣትሊስት ነቲ ክድለ፣ ነቲ ክንደልዮ ንኽእል ወይ ከዓ ኣብዚ ዓዲ ሽግራትና ክንፈትሐሉ ንኽእል ዝኾነ ሲ ክብፃሕ ይኽእል እዩ። ምክንያቱ ከም ዝብሉ እዩ ኣብዚ ዓዲ ዝሕደጉ ዘለዉ ስድራ ቤቶም ዋላ ሓደ ሪዝን ዘይብሎም፣ ሰኣን ኣፍልጦን ሰኣን ሕጋዊ ዝኾነ ምክትታልን ነቲ ኣጋጢሙ ዘሎ ከዓ ናይ ገዛ ርእስኻ ጠበቃን ነቲ ክኸውን ዘለዎ ነገራት ዘይምግባርን እንተዘይኮይኑ ብዙሕ ምክንያታዊ እውን ኣይኮነን እዩ። ኣነ ገለ ሰባት ይፈልጥ እየ፣ ዝዘራረብ እየ እውን፣ ግን ምስቲ ክትርኢ ከለካ ክሰምዕ ከለካ ብጣዕሚ እዩ ዘጉህየካ። ምክንያቱ ናይ ንእሽተይ ወይ ናይ ሓንቲ ነገር ህሞት ኣብ ከምኡ ዘብፅሕ ነገራት ኣይኮነን፣ ግን ሰብ ናብ ከምኡ ይኣትሉ። ናብ እዚ ንሪኦ ዘለና ናብ ሞትን ናብ ቆልዓ ምሕዳግን ናብ ካሊእ ዘየድሊ ነገራትን ይኸይደ። እዚ ከዓ ከም ሕብረተሰብ ኣንታን ማንታን ተባሂልካ ክፍታሕ ዝኽእል እዩ። ነቲ ስቃይካ ኩሉ ግዜ ብምቕማጥ ጥራይ ክፍታሕ ኣይክእል እዩ። ኣብ ውሽጥኻ ዝገበርካዮ ነገር መፍትሒ ክርከበሉ ኣይክእል እዩ። እንታይ ዳ ናተይ ትብሎ ትካል ኮይኑ ግን ከዓ ክሓልየልካ ዝኽእል ብናትካ ክማጎተሉ ዝኽእል ክፍጠር እንተተኻኢሉ ዝያዳ ነቲ ሽግራትና ከቕሎ ይኽእል እዩ። ምክንያቱ ኣብ ዘለና ኣነ ብዘይ ቃል ዓለም እየ፣ ክግበር እውን ይኽእል እኮ እዩ። ሰባት ሲ ካብ ዝኾነ ዓውዲ እንዳምፃኻ ካብ ዝኾነ እንተ ደኣ ገበርካ ክትተሓጋገዘሉ ዘይትኽእል መገዲ የለን። እንታይ ናትና ሓንትን ዓባይን ሓገዝ እንታይ እያ? ሰብ ሬሳ ክመውት ከሎ ምስ መተ ናይ መስደድ ሬሳ ኢና ጥራይ ንፍዓት ብዘይ ቃል ዓለም። እዚ ሞት ከዓ ኣብ ባሕሪ እቶ ኣብ ዝኾነ ይኹን ሞት ሞት እዩ፣ ተግባር ይፀድቕ። ሰብ ከይኮነ እቲ ነገራት ከይጋጥሞ ከሎ ኢኻ ክትሕግዞ ዘለካ። ኣብኡ እንተ ደኣ ሓጊዝካዮ እዩ በቲ መንፈሳዊ ዓይኒ ይኹን ዋላ በቲ ናይ ሰብኣዊ ዓይኒ እውን ከም ሓገዝ ጌርካ ክቁፀር ዝኽእል። ስለዚ ንመዋቲት መንግስተ ሰማይ የዋርስ፣ ንቤተሰብ ከዓ ፅንዓት ይሃብ እንዳበልና ሕጂ እውን ብሓደ ክልተ ብሰለስተ እንዳገበርና እዚ ኩሉ ስቃይ ህዝባና ወርዳ ኣሎ። መጠርነፊ ክንገብረሉ ናይ ኩሉ ሰብ ካብ ልቡ ተሰሚዕዎ ንክገብሮ ንኸበግሶ ብሓደን ክልተን ዝኸይድ ዘይኮነስ ከም ሕብረተሰብ ብምሉእና ተሲእና ንገብረሉ መድረኽ፣ ነዚ ከምዚ ዓይነት ሽግራት ንኣልየሉ መድረኽ ክንሓስብ እንዳተላበኹ ኣነ እውን ንዘረባይ ይዓፁ። የቐንየለይ መምህር። ያ ይገርም እዩ። ዝኾነ ትኽክል እዩ ክንሱ እዩ። ምዛ ሕጂ ዝበልካያ እንዲያ ኣብ ሓንቲ ዝሰማዕክዋ ከዓ ሲ እንታይ ኢልዋ ሓደ ንሕና ኤርትራውያን ሲ ምስ ሞትና ኢና ንኸብር ትብል ዘረባ ኣዘኪርካኒ። ሕጂ ኩሉ እንትኖ እንድሕሪ ሓሲብካዮ እዚ ናትና ኣብ ገለ ገለ ብጣዕሚ እዩ ዘገርመካ። ወዲ ሰብ ብሂወት ከሎ እቲ ክቡር ሂወቱ ኣብ ክንዲ ተኸናኺንካ ክትሕግዞን ዝሓሸ ሂወት ክህልዎ ትገብር፣ ኣብቲ ዝሞተ ሬሳ ኣብታ ሓመድ ዝበልዖ ስጋ ኣብኡ ኢኻ ኣኽብሮ ትገብር ማለት እዩ። ስለዚ ንሕና ክንመሃረሉ ዘለና ወይ እውን ከነመሓይሽ ዘለና ነገራት እናተምሃርናሉ እንተኸድና እውን ዝበለፀ ይኮን ይስምዐኒ። ኣነ እውን ብወገነይ ብርግፅ ኣብዚ ናይ ዴንማርክ ዝወፀ ናይ ክስታይ ኣብኡ ምስ ረኣኽዎ ብጣዕሚ እየ ሰንቢደ። መጀመርያ ትማሊ ኢና I think so ሪነ ይመስለኒ፣ ናይ ኤርትራዊ ገለ ዝብል ኣይነበሮ ናይ ምንታይ እዩ ማለት እዩ ገልታት ኢልና ማለት እዩ። ድሓር ግን ብጣዕሚ ኢና ሰንቢድና ማለት እዩ። ሓደ ክንገብሮ ዘለና ብርግፅ ነገራት እንታይ ክኾኑ ከም ዝኽእሉ ኣቐዲምና ክንግምቶም ክንክእል ኣለና ማለት እዩ። ካብ ነብስና መጀመርያ ንነብስና ክንፈልጣ ክንክእል ኣለና። ንነብስና እንድሕር ደኣ ፈሊጥናያ ኣብ ኩነታት ናትና ተመርኪስና እንታይ ክመፅእ ይኽእል ድሕሪኡ ክንግምት ንኽእል ኢና ማለት እዩ። ኦዚስ ሓደ ፃዕዳ ኣትዩ ኣሎ። ዝኮረየ ፃዕዳ ኣትዩ ኣሎ መስል። ደፈራ ቀፅል ዝሓሳብ ዘረባ። ኦኬ፣ ሕጂ ከም መንእሰያት ንሕና ክንገብሮ ዘለና ምስቲ ከም ተቐዲምኩም እውን ክትብልዎ ዝፀናሕኩም ኣሕዋት ማለት እዩ፣ ብብዙሕ ሽግራት ዝመፀና ስለ ዝኾንና ዋላ እኳ ንዓና ኣይረዳእና እምበር ውሽጣ ውሽጢ ዝሰርሕ ምዃኑ ክንርዳእ ኣለና ማለት እዩ። ምክንያቱ እዚ ዘርእየካ እንታይ እዩ፣ እቲ ትራማ ናትና ኣብ ውሽጢ ስለ ዘሎ ቀልጢፍና ናይ ምሕራቕን ምስ ሰባት ከም ዝድለ ዘይምርዳእን ከይዲ ከም ዘሎ ክንርዳእ ኣለና ማለት እዩ። በዚ ምኽንያት ምስ ዝኾነ ይኹን ክንገራጮ ከለና ኣብ ምግርጫውና ክፍጠር ዝኽእል እናተረዳእና ክንከይድ ኣለና ማለት እዩ። ነዚ ንምግባር ከዓ ንሕና ክንወስዶም ዘለና ስጉምታት ከምዚ ኣቐዲሙ ክበሃል ዝጸንሐ ማለት እዩ። ንዕኡ ከይኽሰት፣ ክኽሰት ከም ዝኽእል ፈሊጥካ ካብቲ ክስተት ኢኻ ክትእለ ዘለካ ማለት እዩ። እንድሕሪ ደኣ ሓሪቕካ ሃሊኻ ንፋስ ትወስድ ኣለካ፣ ወይ እውን ገለ ክትገብር ክትፍትን ኣለካ ማለት እዩ። እንተዘይኮይኑ ናብ ሓደጋን ናብ ገለን ናብ ዘእቱ ስጉምቲ ክትከይድ ብጣዕሚ ሓደገኛ ነገር እዩ። ጽቡቕ እውን ኣይኮነን። ንኹሉ ነገር ኢና ክንሓስበሉ ዘለና ማለት እዩ። ምናልባሽ ንሕና ብሓደ ገጽ እንድሕር ጠሚትናዮ፣ ነቲ ንነዊሕ ግዜ ዝሃነጽናዮ እሞ ድማ ኣብ ውላድን ኣብ ገለን በጺሕና፣ እቶም ዝወለድናዮም ውላድ እውን ብዘይ ኣቦን ኣደን ይተርፉ ምህላዎም ንባዕሉ ከሕዝነና እዩ ዝግብኦ ማለት እዩ። ተጣዒስካ ዘይምለስ እዩ። ስለዚ ሕጂ እውን ሓደራ፣ ምናልባሽ ኣብቲ ናይ ኤርትራውያን ኣብ ዴንማርክ ዝብል ግሩፕ ማለት እዩ፣ በዓለ ግሻ ጽሒፎም ነይሮም። ብክስታይ እውን ክመፁ ከም ዘለዎም፣ ክመፁ ምዃኖም ነጊሮም ነይሮም ማለት እዩ። ብላይፍ ብፌስቡክ ክመፁ ከም ዝኾኑ ነጊሮም ነይሮም። ተስፋ ይገብር ምናልባሽ ነዚ ናይ ኣድቫይስ ዝህቡ ሰባት ሒዞም ንክመፁ ተስፋ ገብር። ስለዚ ኣብኡ እውን ከይድና ምስኦም ምስ ኣሕዋትና ርእይቶታትና ንካፈል። ብዝኾነ ግን ኣነ እውን ብወገነይ ንሓፍትና መንግስቲ ሰማይ የዋርሳ፣ ንኩሎም ስድራ ቤት ከዓ ጽንዓት ይሃብ። ብዝኾነ ሕጂ እውን ሓደራ ኩልና ኣብ ዘለናዮ ንተሓጋገዝ፣ ይህን ምሂን ንበሃል። ኣብ ሽግር ዘሎ ሰብ ድሕር ሃልዩ ሽግሩ ንረዳኣሉ፣ ንተሓጋገዝ እየ ክብል ዝደሊ። ምናልባሽ ኣብዚ ዝኾነ ክትብሉ ትኽእሉ የሕዋት ድሕር ሃሊኹም፣ ርእይቶ ድሕር ሃሊኩም ርእይቶኹም ክንቅበል ንኽእል ኢና። እንተዘይኮይኑ ግን ንሕና ኣብዚ ወዲእና ኣለና። ምናልባሽ ካባኹም ዝተረፈ ኣሎ ትብልዎ እንድሕር ሃልዩ ግን ንዓኹም ክበኩም ማለት እዩ። ብወገነይ እወዲእ ኣለኹ። ያ፣ እኹል እዩ ያዕቆብ ሓወይ። በቃ ንመዋቲት መንግስተ ሰማይ የዋርሳ፣ ንቤተሰብካ ጽንዓት ሃብ። ኩላና ከዓ በጃኹም ልቢ ንበል፣ ልቢ ንግበር። ኩሉ ግዜ ሽግራት ይዕበ ይንኣስ ምስ ሰብካ ምክፋል ኣብ ከምዚ ደረጃ ኣየውድቐካን እዩ። ዝኾነ ሽግራት ክፍጠሩ ከለዉ ምስ ሰባት ይሄን ምሄን ምባል ኣገዳሲ እዩ ማለት እዩ። እዚ ኣቲካ ዘሎ ሰብ እንታይ እዩ? መን እዩ? ዕድል ዶ ክትቦ ወይስ ተውፅኦ? ዕድል ሃቦ እሞ እንተዘይኮይኑ ወዲና ኣለና። እንታይ ዋላ ካሜራ ክፈቶ ክብሎ ፀኒሐ። ኣብቲ ምናልባሽ ኣብቲ እተው ኢለዮም ስለ ዝነበርኩ ሲ ካባና ንኸውን ከመይ ኢሉ መፅኡ ካልእ ሰብ ደኣ? ካብ ፌስቡክ ዶ? እንግሊሽ ይብል ኣሎ። እቲ ወንዶ እንታይ እዩ? ብምንታይ ደልዩ? እንግሊሻዊ ዳ ገጹ ዘይሓብእ ኣግደፎ ጥራይ። ኣንጥሮ ጥራሕ፣ ኣንጥሮ። ኣንጥሮ ጥራሕ። ከላስ፣ በቲ በቲ ኢልካ ንሱ እዩ እቲ መወዳእታ፣ ናብ መወዳእታ ምናልባት እቲ ዝነበረ ሕቶታት ካሊእ ዘይበርሀን ዘይበለን እንተ ደኣ ኣልዩ፣ ከምቲ ኩሉ ግዜ ንብሎ፣ በቲ መንገዲ፣ ብዝተፈላለየ መንገዲ ጌርካ ክሕተት ኣለዎ፣ ክበርህ ኣለዎ። እዚ ምንቅስቃስ ናይ ብሓቂ ንቅድሚት ክኸይድ ኣለዎ። ናይ ብሓቂ እውን የድሊ እዩ እዚ ምንቅስቃስ። ኣብ ለውጢ እውን ዓቢ ኣበርክቶ እዩ ዝገብር ዘሎ። ክገብር ኢና እውን ንጽበዮ። ነቲ ዘሎ ጌጋታትን ጉድለታትን እንዳኣረምና ክንከይድ ኢና እንዳበልካ። ምናልባት ግን ኣቐዲመ ሓንቲ ዝዝክር ዘበልክዋ ሓፈሻዊ፣ እዚ ብፍላይ ኣብ ዝተፈላለየ ሃገራት ዝኾነ ጸገማት እንተ ደኣ ኣምጺኡ፣ ንኣብነት ከምዚ ናይ በዓል ዓዲ እንግሊዝ ዝመጽኡ ዝነበረ ቅድሚ ሕጂ፣ ሓደ ኣተሓሕዛ እቲ ግሎባል ይኣክል ምምስራቱ ነቲ ከምኡ ዓይነት ዝመጽእ ነገራት እውን ብሓባር ኮይኑ ንኽፈትሖ ሓላፍነታዊ ንኸውን እዩ እቲ ተመስሪቱ። ምኽንያቱ እንተ ደኣ ሓደ ኢንቲቲ ወይ ከዓ ሓደ ትካል ኣቑምካ ኣለኻ፣ ነቲ ትካል በቲ ትካል ተመሪሕካ፣ እቲ ኣብቲ ትካል ወይ ከዓ ኣብቲ ናይ ግሎባል ይኣክል ዘሎ ሕግታት እውን ነቲ ናይ ኣብ ሃገራት ዘሎ ዝፃባእ ኣይኮነን፣ ግን ከዓ ምስኡ ዝሰማማዕ ኮይኑ ዝኸይድ። ንሳተን እተን ሃገራት ንዕኡ ኣየፍርሳ፣ እሱ እውን ንዕኡ ኣየፍርስን እዩ። እንታይ ደኣ ኢድ ንኢድ ተታሒዙ ዝኸይድ እዩ። ግን ኣጋጣሚታት ምስዚ ናይ ኣብ ዓባይ ብሪጣንያ ዝተኻየደ ከይዲ ነይሩ። እሱ ከዓ እንታይ እዩ? ካብቲ ይኣክል በዚ ሓደ እንዳኸደ ግን ካብቲ ክፋል ናይ ይኣክል ከዓ ምስ ካሊእ ሓይልታት ክሰርሕ ኣለና ንፀምድ ኣለና ዝብል ነይሩ። እሱ ምናልባት ኣብቲ ናይ ውሽጦም ኣካይዳ ብዙሕ ሓፍጎስን ስለ ዝነበሮ ምናልባት ንሱ ኣብ ዝሓፀረ በቲ ናይ ግሎባል ይኣክል ዕላዊ ዝኾነ መብርሂ ክወሃበሉ ተስፋ ንገብር። እንተዘይኮይኑ ግን እቲ ዝተኻየደ ብሓደ ክፍሊ ናይቲ ናቶም ከም ምዃኑ እውን ከነፍልጥ ንደሊ። እሱ እውን ብዓብዩ እቲ ግሎባል ይኣክል እውን ሒዝዎ ስለ ዘሎ ንዕኡ ኣብ ዝሓፀረ መብርሂ ወይ ከዓ ናቱ መግለፂ እውን ክህበሉ ተስፋ ንገብር። ስለዚ ብከምዚ እዩ ኣብ ከምኡ ዓይነት ኣጋጣሚታት ወይ ከምኡ ዓይነት ጌጋታት ኣብ ዝፍጠረሉ ሰዓት ከዓ እቲ ናይ ግሎባል ይኣክል ምክንያቱ ብፍላይ ምስ ዲፕሎማሲ ዝተኣሳሰር እንተ ደኣ ኮይኑ ዲፕሎማሲ ብዓብዩ እቲ ትገብሮ ስራሕ ወይ ነቲ እቲ ትገብሮ ካብቲ ሃገር ወፃኢ እውን ኢልካ ስለትሕዞ ወይ ከም ሃገራዊ ሓይሊ ኢልካ እውን እቲ ዲፕሎማሲ ስለትሕዞ፣ ስለዚ እቲ ዝግበር ኩሉ በቲ ጥርናፈ እዩ ዝኸይድ። ብኡ ስለ ዝኾነ እዩ እቲ ምግባር ምግባርን ዘይኮነ ግን መሰረቱ እንተ ደኣ በቲ ናይ ዲፕሎማሲ ተሓሳሃልዩ ብጎድኒ ብጨንፈር ዝመፅእ ነገር ክኸውን ስለ ዘይብሉ ከምኡ እውን ስለ ዘይዕድም ብሓደ ዓቢኻ ክሰርሕ እናሓሰብካ ከምኡ ዓይነት ኣካይዳ ክትከይድ እውን ኣሰራርሓ እውን ስለ ዘይኮነ ምናልባት ብከምኡ ዝተፈጠረ ነይሩ። እሱ እውን ዳርጋ ናብ መፍትሒ ገፁ እንዳመፀ ይኸይድ ኣሎ። ሆፕፉሊ ብዝሓፀረ ከነብሎ ኢና። ካልኣይቲ እቲ ከም ተወሳኺ ምናልባት ብዙሕ ሕቶታት ይሕተት ይኸውን እዩ። ሓፈሻዊ ንቅድመና ኣብርህ ንኸነብላ ስለ ዝደለኹ እየ። እዚ ናይ ምስ ትግራይ ምስራሕ ዝበሃል እውን ኣሎ እዩ። እሱ ንምንታይ እዩ እሱ ክሰርሕ እንተ ደኣ ኮንካ ዝኾነ ስርዓት ሓደ ስርዓት ስለ ዝፀለአ ነቶም ስለ ዝፀለአ ነቲ ናይ ፅላት ናይ ስርዓት ፀላእቲ ፀላእትና ኢልካ ከተቐምጥ ባህርያዊ እውን ኣይኮነን። ምክንያቱ ክቕመጥ ዝኽእል እንተዝነይሩ ኣምሓራዊ ቀዳማይ ፀላኢና እዩ። ምክንያቱ እሱ ይገድድ እቲ ፅልኢ ዝገበሮ ወይ እቲ 30 ዓመት ደማዊ ዝገበሮ እሱ ብል። እዚ ማለተይ ግን እቲ ኣብ ትግራይ ዘሎ ሓይሊ እውን ብፁዕ እዩ ፅፉፍ እዩ ማለት ኣይኮንኩን። ግን ክሰርሐሉ ትኽእል መገዲ ብኸመይ ክሰርሕ፣ እንታይ ረብሓኻ፣ እንታይ ረብሕኡ፣ ኣበየናይ ኢኻ ተሰማሚዕካ ኣሎ ክሰርሕ ትኽእል ኢልካ ምፍታሽ ግን እዚ ናይ ዲፕሎማሲ መገዲ ስለ ዝኾነ ክትከይድ እንከለኻ ክሰርሕ እንከለኻ እውን ንቅድሚት ዝኸይድ ሰላም እንዳመስረትካ እውን ስለ ዝኸይድ ብኸመይ ክጥዕመኒ ኢልካ ናይ ምስራሕ ተታሒዝዎ ስለ ዘሎ ሆፕፉሊ ኣብ ዝሓፀረ ንዑ እውን እንታይ እቲ ስምዓት ብኸመይ እዩ ዝያዳ ናብ ህዝቢ ክበፅሕ እዩ። ንሱ እውን ዲስካስ ክግበረሉ እዩ። እዚ እቲ ኣንፈት ነዚ ዝመስል ምናልባት ሰብ ቁንጭል ኣቢሉ ከምኡ ገይሩ ዝዛረብ ሰብ ኣሎ እዩ። ኦረዲ እዚ ምስ ህወሓት ዶ ዋላ ምስ ታሽሙ ዶ ምስ TDF ዶ ከምዚ ዝብል ኣሎ እዩ። እሱ ግን ከምቲ ኣብቲ መግለፂ እውን ወፂኡ ዝነበረ ነቲ ሃገራዊ ረብሓን ሃገርን ህዝብን ብዘርብሕ መገዲ እዩ ዝብል። ነዚኣ ካብኣ እንተ ደኣ ሰጊሩ ምናልባት ኩሉ ሰብ ንክሓትት ሓላፍነት ኣለዎ እዩ። ስለዚ እዚ እዩ ዝመስል እቲ መገዲ። ብጌጋ ገለ ሰባት በብዝነዝሕዎ ወይ ከዓ ማስ ሜድያ በብዝኸደ ሓበሬታ ብከምኡ ጌርካ ምርዳእ ግን ኣይኮነን። ነዚ እውን ብጥርኑፍ እዝን እዝን ዝብል ሕቶ እንተ ደኣ ሃልዩ ተመሊስና ዘይነብረሉ ወይ ተመሊስና ዘይነብለሉ ነገር የለን። ካብኡ ሓሊፉ እውን ኪኖ ንሕና እንፈልጦ ኪኖ እንገብሮ ነገር እንተ ደኣ ኮይኑ ግን ነቶም ኣካላት ነሶም ዓዲምና ኣብዚ ማስ ሜድያ ኣምፂና ከነዘራርበሉ ዘይንኽእል መገዲ እውን ክፍጠር ይኽእል እዩ። ስለዚ ካብቲ ከምኡ ዓይነት ዝኾነ ኣሳምሽን ከምኡ ዓይነት ዝኾነ ናይ ሓሳብ ናይ ርድኢት ጌጋታት ወፂና እቲ ዝኸይድ ዘሎ ስቲል እዚ ይኣክል ዝበሃል ብዛዕባ ኤርትራ እዩ ዝቃለስ፣ ንኤርትራ እዩ ዝቃለስ። ስለዚ ንኤርትራ ኣሕሊፉ ዝበሉ ምክንያቱ ወላ ሓደ ነገር የብሉን። ምክንያቱ ኣይምተኣከብናን እውን ከምኡ እንተዘይንኸውን ብኤርትራዊ ሓይሊ ኢልና ኣይምተኣከብናን። ከምዚ ኢሉ ዝነዝሕ ብዙሕ ክስማዕ ይኽእል ማስ ሜድያ ምምላሱ እዚ እዚ ንምባል ኣገዳሲ ኣይኮነን። ግን ንኣፍልጦ ምናልባት ነዚ ኣብዚ ምንቅስቃስ ዘሎ ህዝቢ ብከምዚ ከነፅር ስለ ዝደለኹ እየ። በቲ በቲ ኢሉ ሓፈሻዊ ሕቶ ወይ ዝኾነ ነገር ምስ ዝህልዎ ግን በቲ ክምለሰሉ ዝኽእል መገድታት እንተ ደኣ መፂኡ እውን ከም ኩሉ ግዜ ድልዋት ኢና ክብል ስለ ዝደለኹ እየ። መምህር ያዕቆብ ነዚ ምስ ክንራኸብ ዝሃብካና ዕድል ከዓ ከመስግን ይፈቱ። እዚ ኣነ ብወገነይ ወዲአ ኣለኹ። ብሩኽ ምሸት። ኣኔላ ኣኔላ ወዲ ያዕቆብ መዳ ትብሎ ኣለካ ድዩ? ያ እዋ ያዕቆባ ኣብዛ ገሬ ዝበላ ሓደ ፅቡቅ ቴንክ ዩ ገሬ ስለ ዝገለፅካዮ። እዚ ናይ ምስ ወከልቲ ናይ ትግራይ ተጀሚሩ ዘሎ ዝርርብ ከም መደብ ተተሓሒዙ ይዛረብሉ ኣለዉ እምበር መደምደምታ ኣይተገበረሉን። ምክንያቱ መደምደምታ እንተ ክግበረሉ ኮይኑ ኩለን ባይቶታት ናይ ሃገራት ክሳተፎ እየን። እቲ ተበፂሑ ዘሎ ውዕላት ማለት እዩ። እቲ ኣብቲ ምፍራም ዝኾነ ሕጂ እቲ ባይቶ ኣውፂእዋ ኣሎ ነዛ ሓይሊ ዕማም እዚኣ፣ ነዞም ትሽዓተ ሰባት ኣውፂእዎም ኣሎ። ፅቡቅ ክሰርሑ ይኽእሉ እዮም ኢሉ ብኩሉ ነገራቶም መለክዒታት ወሲዱ ማለት እዩ። ብቕዓቶም ኩሉ ነገር ርእዩ እሶም እቲ ዝርርብ ጀሚሮም ኣለዉ። ጥራሕ ምስ ናይ ትግራይ ዘይኮነ ዋላ ኣብቲ ዞባ ዘሎ ምስ ኩሉ ናይ ሱዳን ይኹን ናይ ገለ ኣብቲ ዞባ ዘሎ ምስ ኩሉ እዮም ዝብሉ ኣለዉ። ምናልባት እቲኣ ንሰብ ተዛርቦ ዘላ እታ ፓብሊክ ስለ ዝኾነት እያ። እሱ ከዓ ብመደብ እዩ ተገይሩ ማለት እዩ። ምክንያቱ እቲ ምንቅስቃስ እንታይ ይገብር ኣሎ ናይ ህዝቢ ክሳብ ዝኾነ እቲ ህዝቢ እውን እንታይ ይሰርሕ ከም ዘለካ ክፈልጠካ ስለ ዘለዎ ህዝቢ እውን ክሰምዖ ስለ ዘለዎ እታ ሓበሬታ ወፅያ ማለት እዩ። ስለዚ መደምደምታ ኣይተግብረሉ። መደምደምታ ኣብ ዝግበረሉ ከዓኒ ህዝቢ ክዝትየሉ እዩ። እቲ ባይቶ ኩሉ ክዛረበሉ እዩ፣ ክካታዓሉ እዩ። ኣብ ዘይተወደአ ነገር ብዙሕ ኣብ ከምዚ ዓይነት ምጥርጣራት ክነምፅእ የብልናን። እቲ ገና እቲ ርእይቶታት ናይ ህዝቢ ኣብ ምእካብ ዝበፃሕና ምስቲ ብዝሒ ናይቲ ሰብ ኣየናይ ተቐቢልዎ፣ ኣየናይ ከርብሓና ዝኽእል፣ ኣየናይ ንሃገር ክሃሲ ዝኽእል፣ እዚ ብዕምቆት ክዝተየሉ እዩ። ስለዚ ብዛዕባ እዚ ተገይሩ ዘሎ ከም ሓደ ውዱእ ነገር ክንላዘብ ኢና ወይ ከዓ ከምዚ መስርሕ ሒዝና ኣለና ምባል ከም ሓደ ተወደየ ተፈፀመ ጌርካ ከብል የብሉን። ኩለን ተን ኣብዚ ምንቅስቃስ ናይ ይኣክል ዝኣተዋ ዘላ ብፅምዶ እውን እሰን እውን ንባዕለን ክዝተያሉ እየን፣ ኩሉ እቲ ነጥብታት ክዝተያሉ እየን ማለት እዩ። ስለዚ በይኑ ይኣክል ዝገብሮ ነገር ክሳብ ዘይኮነ ኣብቲ መወዳእታ ኣብ ህዝቢ ክወርድ እዩ። ሽዑ ከዓኒ ሰብ ነናቱ እቲ ዝመስሎ ወይ ከዓ እቲ ከኺደና ይኽእል እዩ ዝብልካ ሽዑ ሰብ ክዛተን ሽዑ ክካታዓን ይሓይሽ። ኣብ ዘይተወደ ነገር ግን ክንካታዓን ዘይስሙ እንዳሃብና ባዕልና ትንታነ እንዳሃብና ክነሽርፎ ከም ዘይብልና እየ ክሕልፍ ዝኽእል ማለት እዩ። Thank you. Thank you መዳ ሓወይ፣ ብጣዕሚ ፅቡቅ። ንስኹም እውን ነዚ ዝሃብኩምና ፅፉፍ ዝኾነ መብርሂ ብጣዕሚ እናመስገንኩ፣ ንኩልኹም ኣብዚ ክትከታተሉና ዘምሰኹም ክቡራት ኣሕዋት እውን በዚ ኣጋጣሚ እዚ ከመስግነኩም ይፈቱ። ደጊምና ደጋጊምና ኩልና ንዝመፅእ ዓወት ናይ ሓባር ስራሕ ስለ ዘድልዮ ብሓባር ኮይና ንስራሕ፣ ነንሕድሕድና ኣይንወናጀልና ክንብል ንኽእል። የቐንየልና። ዝተኸታተልኩምና ከዓ መዳን ወዲ ያዕቆብን ከዓ የቐንየልና ዝሃብኩምና መግለፂ ሓበሬታን። ኣብ ካልእ ግዜ ብካልእ ኣጋጣሚ ክንራኸብ ተስፋ ገብር። ካልኦት እውን ከምዚ ጌርና እንዳዓደምና በዚ ኣጋጣሚ ከነምፅእ ተስፋ ገብር። ስለዚ የቐንየለይ። ብሩኽ ምሸት፣ ብሩኽ ለይቲ ወገነይ። Thank you፣ የቐንየልና ያዕቆባ። ኦኬ፣ ዛረበሎ ወዲ ያዕቆብ። በቃ የቐንየልና። ቻው፣ ብሩኽ ምሸት። ኦኬ፣ thank you። ራይ፣ ብሩኽ ለይቲ። ቻው።